ሰላም ሰላም ክቡራት ተኸታተልቲ፣ እዚ ድምፂ ማሕበር ሸውዓተ እዩ። ከም ልሙድ በርሀ ወዲ ማይል ከምኡ ከዓ ሲራክ ሒዘልኩም መፅእ ኣለኹ። ናይ ሎሚ ዛዕባና ንምንታይ ሃገራዊ ኣገልግሎት ኣድላይ እዩ? ኣብ ዓድና ሃገራዊ ኣገልግሎት ኣሎ ድዩ? ንምዃኑ ሃገራዊ ኣገልግሎት እንታይ ማለት እዩ? ከመይ እዩ ክመስል ዘለዎ ዝብል ኣልዒልና ክንዛረብ ኢና። ኣብ ዩቱብ ኣብ ሺግ ኔትወርክ ከምኡ ከዓ ኣብ ፌስቡክ ኣብ ማሕበር ሸውዓተ ኢልኩም ፎሎው ግበሩና፣ ሼር፣ ሳብስክራይብ፣ ላይክ ግበሩና ኣብ ካልኦት ሰባት ንክበፅሕ። ርእይቶኹም ተፅሒፍኩም ከዓኒ ንሕና ካብ ጌጋና ንምሃር ወይ ከዓ ሕቶታት ተልዩኩም ሕቶታትኩም ክንምልሰልኩም ንኽእል ኢና። ወዲ ማይል፣ ሲራክ እንኳዕ ደሓን መጻኩም። ዓቢታ እንኳዕ ደሓን ጸናሕካ። ሰላም ድዩ? ሰላም እዩ ሰላም። ከምዚ ክብሎ ጸናሕኩ ሎማዓንቲ ሃገራዊ ኣገልግሎት ኣብ ዝሓለፈ ብዛዕባ ሃገራዊ ሰራዊት ተዛሪብና ነርና። ሎሚ ከዓኒ ብዛዕባ ሃገራዊ ኣገልግሎት፣ ሃገራዊ ኣገልግሎት ስለምንታይ ንሓንቲ ሃገር ሃገራዊ ኣገልግሎት ዘድልያ፣ እንታይ ዓይነት መልክዕ ክህልዎ ኣለዎ፣ ኣብ ዓድና ሃገራዊ ኣገልግሎት ኣለና ድዩ? ተዳለና ኮይኑ ከመይ ዘሎ፣ ተዘይብልና ኮይኑ ከዓኒ እንታይ ዓይነት ሃገራዊ ኣገልግሎት እዩ ክህልወና ዝብል ኣልዒልና ክንዛረብ ኢና። ቅድሚ ናብ ኩሉ ምኻድና ግን ሲራክ ወላ ብኣኻ ክጅምር። ኣገልግሎት ሲ ሓደ ካብ ክብርታት ናይ ሕብረተሰብ ትግርኛ እንድዩ። ኣገልግሎት እንታይ ማለት እዩ እስከ? ፅቡቅ። ሕጂ እዋ ኣገልግሎት ሲ እንታይ እዩ መሲልካ ዓዊታ? ከምዚ ብክልተ ነገር እዩ ዝረአ ኣገልግሎት። ሓደ ብመንፈሳውነት ኣሎ ኣገልግሎት፣ ካልኣይ ከዓ በዚ ዓለማዊ ነገር ማለት እዩ። ሕጂ በቲ ናይ መንፈሳውነት ክንሪኦ ከለና ንኣብነት ንስኻ ቆልዑ ትወልድ፣ ነቶም ቆልዑኻ ብፍቅሪ ብስነ ምግባር ብገለ እንድሕር ኮስኪስካ ኣዕቢኻዮም ተገልግሎ ኣለኻ ንእግዚኣብሔር። ስድራ ቤትካ ኣሪጎም ንዓኻ ኣብ ዝብፃሕ ምስ ኣብፅሑኻ በቲ ዝግብኦም ኣብ እርጋኖም እንድሕር ደኣ ኣቦኻን ኣደኻን ጠዊርካ ብግቡእ እርጋኖም ብዘይ መርገም ብዘይ ነገር ብዘይ ዝኾነ ይኹን ሕሰም ወዲኦም ናብ እግዚኣብሄሮም እንድሕር ከይዶም እዚ ንእግዚኣብሄር ተገልግሎ ኢኻ ዘለኻ። ምክንያቱ እግዚኣብሄር ኣይሓዘነን፣ በቶም ዝፈጠሮም ሰባት ሲ ኣይጓሃየን በቲ ዝገበርካዮ ስራሕ ንእግዚኣብሄር ተገልግሎ ኣለኻ ይበሃል። ካልእ ካህን ኮንካ ሕጂ ንኣብነት ሓደ ቀሺ ብዓድና ሲ ተወለዱ ቆልዑ ይጥምቕ፣ ዝተመርዓዊ ቃል ኪዳን ይእስር፣ ዝሞቱ ይቐብር፣ ተባኣሱ ይዓርቕ። እዚ ሕጂ ንእግዚኣብሄር የገልግሎ እዩ ዘሎ። ዝኸፈለሉ ገንዘብ የብሉ። በቃ ንእግዚኣብሄር ንኸገልግል ዝገብሮ ነገር እዩ። ንዓለም ንኣብነት እዞም ሃፍታማት ክንሪኦም ከለና ሕጂ ንኣብነት እዞም ሃፍታማት ሚልዮነራት እዚ ኩሉ ናይ UNSR ትካላት እዚኣም ሓካይም ብዘይዶብ እዚ ኩሉ ናይ ቀይሕ መስቀል ትካላት ገለስ እሶም ብዝህብዎ ገንዘብ እዩ ዝሰርሕ። ሕጂ እዚ ንእግዚኣብሄር የገልግልዎ ኣለዉ። ምክንያቱ ንሓደ ጥሙይ ሰብ የድርርዎ ኣለዉ፣ በዚ ከዓ ንእግዚኣብሄር የገልግልዎ ኣለዉ ማለት እዩ። ሕጂ እዚ በቲ መንፈሳዊ መልክዑ ክንሪኦ ከለና እዩ። በቲ ናይ ዓለማዊ መልክዑ ክንሪኦ ከለና ከዓ ብሓባር ዝነብር ህዝቢ እንዳተጋላገለ እዩ ዝነብር። በቃ ብሓባር ዝነብር ሰብሲ ንኣብነት ዓወት ኣብዛ ዘለኻያ ከተማ ናይ ንግዲ ትካል ሬስቶራንት እንተኸፊትካስ ክተገልግል ኢኻ ሬስቶራንት ትኸፍት፣ ክትሽቅጥ ኣይኮንካን። ክተታልል፣ ክትሽቅጥ፣ ክተደናግር ዘይኮነስ ክተገልግል ኢኻ ትኸፍቶ። በቃ ፅቡቅ ኣገልግሎት ትቦም፣ ገንዘቦም ከፊሎም ከዓኒ ይሕሽሹልካ። ረዲኻኒ? ሕጂ ሰብ ብሓባር ይነብር እንደልዩ እንዳተጋላገለ እዩ ዝነብር። ኣነ ሕጂ ኣብ ሓደ ኣብቲ ተወሊደሉ ዝዓበኹሉ ዓዲ ኣነ ቆልዓ ኮይነ ስጋብ እኹል ሰብ ዝኸውን ኩሉ ሰብ እዩ ንዓይ እንታይ ዝገብረኒ፣ ዝሕንግረኒ፣ ዝሐንቅቐኒ፣ በቃ የገልግሉኒ እዮም ዘለዉ፣ የዕብዩኒ። ምስ ዓበኹስ ኣነ ከዓ እንታይ ክገብር ማለት እዩ። ኣማስያ ናይቲ ዝተገበረለይ መታን ክመልስ ኩሎም ሰባት እንዳሓንቀቑ በቃ እንዳሓንገሩ ገለ እንዳገበሩ ገለ እንዳገበሩ የዕብዩኒ። ሽዑ ኣነ ክንዲ ሰብ ምስ ኮንኩ ከዓ እቲ እሶም ዝገበሩለይ ነታ ዓደይ እንታይ ይገብራ? የገልግላ። ንኣብነት ኣብ ሓደ ቅርዓት ኮፍ ኢልካ ከለካ ብዕራይ እንድሕር ናይ ዝኾነ ስድራ ቤት ፀዲፉ እሞ ኣታ መን ኢኹም ኣብቲ ዘለኹም ንዕስኪ ብዕራይ ፀዲፉና እንተተባሂልካ እንታይ ኢኻ ትገብር? ጎይኻ ከይድካ ነቲ ብዕራይ ተሰኪምካ ድዩ ኣልዒልካ ተምፅኦ። ሕጂ እዚ ኣገልግሎት እዩ። ነቲ ዓድኻ ተገልግል ኣለኻ። እንድሕሪ መንበሪ ታቦት ይስራሕ ኣሎ ወይ ዒላ እንድሕር ኩዓት ኣሎ ገለ እንድሕር ግበር ኣሎ ኣገልግሎት እዩ። ትኸይድ ጎበዝ ኮንካ እኹል ሰብ ስለ ዝኾንካ ተባሃልካዮ ነገር ትገብር። ግን ደሓን ብሕፅር ዝበለ መታን ፅቡቅ ንክርድኣና ኣብ ዓድና ልሙድ ነገር እንታይ ኣሎ? ሓደ ሰብ እንድሕር ሰብ ዓሪፉ ኣብቲ ዓዲ ምስ ተነግረ ሰብ ኣብቲ እንዳ ሓዘን ገዛ ምስ ተኣከበ መን ወዲ ወይ ከዓ መን እዩ ንፉዕ መን ጎበዝ እዚአን ናይ ኣውያት ወይ ናይ መርድእ ወረቐታት ኣብ ከምዚ ከምዚ ዓድታት ዘብፅሐን ይበሃል ምሽ? ብድድ ብድድ ኢልካ ትኸይድ እቲ ጎበዝ እየ ዝብል ሲ ብድድ ብድድ ኢሉ እዚ ሕጂ ኣገልግሎት እዩ። በቃ ተገልግል ኢኻ ዘለኻ። በቃ ንስኻ ሲ ጎበዝ ኣለኻ። ነቶም ንእሽታት ነቶም ዓበይቲ እንታይ ትገብሮም ኣለኻ? ተገልግሎም፣ ትለኣኾም። ንሶም ክኸድዎ ዘይክእሉ ንስኻ ትኸዶ፣ ንሶም ክገብርዎ ዘይክእሉ ንስኻ ትገብሮ። እዚ ኣገልግሎት ይበሃል። ኣብዚ ዓለም ሰብ ብሓባር ይነብር ተልዩ ግድን እዩ ኣገልግሎት ክህሉ፣ ክገላገልሲ ግድን እዩ። ግን ብፍልይ ዝበለ ከም ዝበልካዮ ናህና ሓደ ካብ ክርስትያናዊ ኦርቶዶክሳዊ ስርዓት ክብርታትና እዩ እቲ ኣገልግሎት ሓደ ካብኡ እዩ። ካልኣይ ኣብ ኣፍሪቃ እውን ብሓፈሻ ክንሪኦ ከለና ንሕና ተጋሩ ጥራይ ኢና ብዛዕባ ኣገልግሎት ንፈልጥ። ንሕና ጥራይ ኢና ኣገልግሎት እንታይ ምዃኑ፣ ንምንታይ ተገልግል ንፈልጥ ንሕና ጥራይ ኢና። ሕጂ ኣብ ዓድና ድሕሪ ናጽነት ነቲ ኣብ ዓዲ ዝግበር ወይ ነቲ በቃሲ ብሕጽር ዝበለ ክንሪኦ ከለናስ ኣብ ዓድናስ ኢሳያስ መጺኡ ዝጀመሮ ሃገራዊ ኣገልግሎት የለን። እቲ ሃገራዊ ኣገልግሎት ዝበሃልሲ በቃ ብመንፈሳውነት ብዓለማውነት ካብ ገዛና ጀሚርና ኢና ንምሃሮ። ካብ ገዛና ጀሚርና ኢና ንምሃሮ። ኣብኣ ክኾልፈካ ሲራኮ፣ ጽብቕቲ ኣብ ክልተ ከፊልካያ ጸኒሕካሲ ሓንቲ መንፈሳዊት ሓንቲ ከዓ ዓለማዊት ኢልካያ። ሕጂ እንታይ ኢልካኒ? ኣብቲ መንፈሳዊሲ ብዘይ ክፍሊት እዩ ዘገልግል ገለ ኢልካኒ። ኣነ ሕጂ እዚኣስ ቅንዕቲ ኮይና ኣይትስምዓንን እያ። ዝኾነ ሰብ ዝገብሮ ኣገልግሎት ንረብሓ እዩ ዝገብሮ። ሕጂ እቲ ረብሓ እዩ ዝፈላለ። ብገንዘብ ዲኻ ትወሃቦ፣ ብምርቓ ዲኻ ትወሃቦ? ንኣብነት ትብሎ ናህካሲ ኣቦኻን ኣዴኻን ንዓኻ ኣሐንቂቖም ሓንጊሮም ደገዛውትኻ ገለ ከዕብዩኻ ከለዉ ኣባኻ ትጽቢት ስለ ዘለዎም እዩ። ጽባሕ ንጎስ ንስኻ ትገብሮ ነገር ኣሎ፣ ረብሓ ኣለዎም ካባኻ። እወ እወ። ጽባሕ ንጎስ ኣቦኻን ኣዴኻን ምስ ኣረጉ ከዓ ንስኻ ትኣልዮም ንዕኦም። ካብኦም ንስኻ ከዓ ረብሓ ኣለካ። መጀመርታ ለቓሕ ኣለካ። ሓንቂቖም ኣዕብዮምኻ እዮም ንዕኦም ክትከውን። መጀመርታ ነብስኻ ንዕኦም ንሃገርካ ክትከውን። ድሕሪኡ ከዓ ንስኻ ተገልግሎም ምርቓ ከዓ ትኸስብ። ከምኡ እቲ ካህን ድዩ ጳጳስ ድዩ ነቲ ሕብረተሰብ ዘገልግሎ ብኣምላኽ ክረኽቦ እየ ኢሉ ስለ ዝኣምን እዩ። ምክንያቱ ቁኑዕ ይኹን ቁኑዕ ኣይኹን ኣምላኽ ይሃሉ ኣይሃሉ ኣነ ብኡ ይኮንኩን ዝዛረብ ዘለኹ። ግን ናይቲ ካህን ወይ ናይቲ ዘገልግል ዘሎ እምነት ሲ ንመጻኢ ጽቡቕ ከጋጥመኒ እዩ። ዋላ ብመንፈሳዊ እምነት ዘይትኣምን እንተኮይንካ፣ ብዝኾነ እግዚኣብሔር ዘይትኣምን እንተኮይንካስ ከምዚ ካርማ ገለ ዝብሉ ኣሎ። ጽቡቕ ተጌርካ ጽቡቕ ሓሊፉ ጸንሓካ፣ ሕማቕ ተጌርካ ሕማቕ ሓሊፉ ጸንሓካ ገለ ዝብል። ሕጂ ብዛ መንፈሳዊ ሲ ዋላ ብዘይ ክፍሊት ትኹን ደኣ እምበር፣ ዝኾነ ትወስዶ ጥረ ገንዘብ ኣይሃሉ ደኣ እምበር ረብሓስ የብልካን ድዩ? ከምኡ ከ ኣብቲ ዓለማዊ ኣገልግሎት ዝበልካዮ ከ እንዳ ኣውቶቡስ ዲኻ ትከፍት፣ ናይ ታክሲ ዲኻ ትከፍት፣ ቤት መግቢ ዲኻ ትከፍት፣ ትሬን ስቴሽን ዲኻ ትከፍት፣ ንህዝቢ ኢኻ ተገልግል፣ ሆቴል ከፊትካ ንህዝቢ ኢኻ ተገልግል። ግን ትረብሖ ኣሎ፣ ትረብሖ ነገር ኣሎ። ካብ ሰብ ክብሪ ክትረብሕ ትኽእል፣ ገንዘብ ክትረብሕ ትኽእል። ሕጂስ ነዚአን ክልቲአን እስከ ብዘይ ረብሓ ዝበልካያስ ከመይ ማለት እያ? ወይ ብዘይ ክፍሊት ዝበልካያ? ንዓኻ ሕጂ ኣብቲ ሃገራዊ እንታይ ንምባል ድየ ብዘይ ክፍሊት ብዘይ ረብሓ ማለት ኣይኮነን ኢልካዮ። ከምኡ እንደ መወዳእታስ ብከምኡ እየ ክዛዝሞ ሓሲበ ነይረ፣ ግን ስለ ዝበልካዮ እንታይ እዩ፣ ሓደ ሰብሲ ከገልግል ከሎስ ከም ዝበልካዮስ መለስ ኣለዎ። ሕጂ ንኣብነትሲ ከም ዝበልካዮ ካህን ኮይንካ እንድሕር ተገልግል ኣለኻ፣ ኣብ መወዳእታ ናትካ ጎልሲ በቃ ምስ ሞትኩስ ከምዚ ክረክብ እየ ዓስቢ ኣለኒ ስለ ትብል እዩ። ንኣብነት እዚኦም ናይ NGO ናይ ገለ ትካላት ኣለዉ እኮ፣ ብወለንትኦም እዮም እቶም ሰባት ን3 ወርሒ ንሓደ ዓመት ንገለ ዘገልግሉ። ሕጂ ንሳቶም እንታይ እዩ በቃ ኣብ መወዳእታስ ፅቡቕ ምግባር ንስኡናት ምሕጋዝ ገለ መለሲ ፅቡቕ ነገር እዩ። ፅቡቕ ዝገበረ ሰብ ከዓ ፅቡቕ ሓሊፉ ይፀንሖ ኢሎም ስለ ዝኣምኑ እዮም። ሕጂ እቲ ኣገልግሎት ሲ መፈጠሩስ መንፈሳውነት ኣሎ። ፅቡቕ ንዓኻ ፅቡቕ ንክስምዓካ ነገር ትገብሮ ነገር ኣሎ። ፅቡቕ ንክስምዓካ ኢልካስ በቃ ተገልግል። በቲ ዓለማውነት ከ ኣሎ። ዓለማውነት ከ በቃ ሃገረይ ከምዚ ክገብራ፣ ዓደይ ከምዚ ክገብራ፣ ኣብ ከም ደረጃ ካብፃሕ ንዓደይ ዝንዝንዝን ብነፃ ከገልግላ እየ ገለ ኢልካ ትገብሮ ከዓ እንታይ እዩ? ዓለማውነት እዩ። ኩሉ ግን እንታይ መሲልካ? ከመይ ገይረ ሓጎስ ይስምዓኒ ውሽጠይ፣ ከመይ ገይሩ ከዓ ፅቡቕ ፍረ፣ ከመይ ገይረ ኣድማዒ ዝኾነ ፅቡቕ ውፅኢት ዘለዎ ስራሕ ከመይ ገይረ ይሰርሕ ኢልካ ካብ ተሓስቦ ዝብገስ ነገር እዩ። ከምዚ ሕጂ ብዓድና ንሪኦ ዘለና ንሽበራ፣ ንቆልዓ ሰበይቲ ምርዓድ ንገለ ኣይኮነን። ኣገልግሎት ሲ በቃ ናቱ ትርጉም ኣለዎ። ስኢልካ ክሳይ ኣይኮነን። ሕጂ ብዓድና ዘሎ ክንሪኦ ከለና ኣገልግሎት ኣይኮነን ዘሎ ብዓድና። ብዓድና ኣገልግሎት ኣይኮነን ዘሎ። በቃ ከመይ ጌርካ ነቲ ሰብ፣ ከመይ ጌርካ ካብ ጥዑይ ናብ ፅሉል፣ ካብ ቁኑዕ ናብ ተንኮለኛ ገለስ ከመይ ጌርካ ትቕይሮ እዩ እምበር ኣገልግሎት የለን። ቴንክ ዩ ወዲ ማይል። ናባኻ ክመፅእ፣ ሲራክስ እንታይ ክብለና ፀኒሑ? ኣገልግሎት ሲ መንፈሳዊ ዓለማዊ ክኸውን ይኽእል። እቲ ዓለማዊ ነቲ ንህዝብኻ ኣገልጊልካ ቁሩብ ትረብሖ ረብሓ ክህሉ ይኽእል፣ ክፍሊት ክህሉ ይኽእል። ኣብቲ መንፈሳዊ ግን ሕልናዊ ዕረፍቲ ትረክብ ክብል ጸኒሑ እሞ፣ ኣብ ክልቲኤን ግን ገዲዱ ኣገልግል ዝብለካ ሰብ የለን። ብድሌትካ ብወለንታ እዩ ኣገልግሎት። ሕጂ ምስቲ ኣብ ሃገርና ዘሎ ሃገራዊ ኣገልግሎት ኣተሓሒዝካ እንታይ እዩ ዝመስል? ንምዃኑ ኣገልግሎት እዩ ክትብሎ ትኽእል ዲኻ? እያ፣ ኣገልግሎት እዚ ብድሌትካ እዩ ዝግበር። ይቕሬታ፣ ሓንሳብ ኣብኡ ከለኻ እንታይ በል፣ ካብ መዓስ ጀሚሩ ኸ? መዓስ እዩ ጀሚሩ እዚ ሃገራዊ ኣገልግሎት ንዛረበሉ ዘለና? እዚኣ ረሲዐ። ንሳ ምስዚኣ ዝሓተትኩኻ ኣተሓሒዝካ። እያ፣ ሕጂ እዚ ስለምንታይ እታ ሕቶ፣ ስለምንታይ ኢኻ ተገልግል? ስለምንታይ ንኸተገልግል ዝግድደካ? ቀዳማይ ናይ ፍቕሪ ሕቶ እዩ። ከተፍቅር ኣለካ ከተገልግል ተኾንካ። ካልኣይ እቲ ተገልግሎ ዘለኻ ከዓ ሓላፍነት ክትስከም፣ ሓላፍነታዊ እዩ ዝገብረካ፣ ዕላማ ህበካ፣ ክብረት ከዓ ህበካ። ሕጂ ወለዲስ ከመይ ገይሮም እዮም ንደቆም ዘገልግልዎም? ክሳብ 18 ድዮም ክሳብ ዓቕሚ ኣዳም ዝኣኽሉስ ወለዲ የገልግልዎም እዮም ንደቆም፣ ይመርሕዎም፣ ሓላፍነት ይወስዱ ክንድኦም ገለ። እዚ ኩሉ ግን ብፍቕሪ እዮም ዝገብርዎ። ጽቡቕ ገይሮም ድሕሪ ደቆም ኣዕብዮም እንታይ ይኾኑ? እቶም ስድራ ክቡራትን ሕፉራትን ይኾኑ። ሕጂ ኣገልግሎት ትገብሮ ክቡርን ሕፉርን ንክትኮን፣ ንስኻ ከዓ ምስ ኣኸልካ ዓቕሚ ኣዳም ምስ በጻሕካ ኣቦኻን ኣደኻን እዚ ኩሉ ወሊዶም ከም ዘይወለዱ ከይኮኑ፣ ከይዋረዱ፣ ናቶም ውርደት ናትካ ውርደት ምዃኑ፣ ንዕኦም ብፍቕሪ ክሳብ ኣብ መሬት ዘለዉ ድሕሪ ኣሊኻዮም፣ ንስኻ ከዓ ክቡር ትኸውን፣ ደቅኻ ከዓ ንዓኻ ከምኣ ሓላፍነት ተሰኪሞም ስታይ ይገብሩኻ ማለት እዩ። እዚ እዩ ሕጂ እቲ ኣብዚኣ ክንሕዘን ዘለናስ ምስቲ ኣገልግሎት ሲ ፍቕርን ክብርን እዩ እቲ ዝለዓለ ቦታ ዝሕዝ። ሕጂ ንሕና ዋጋ ንህቦስ እቲ ክብሪ እዩ። በቃ ሞት ክብረት እዩ ዝብለካ። እንድሕሪ ስድራኻ ዘይተኣልዮም ገለ እቲ ኣቦኻ ኣሪጉ ወይ ኣዴኻ ኣሪጋ እንድሕሪ ስታይ ኮይናስ፣ ድሕሪ እዚኣ ክትኣልዮ ዘይተብል ኮንካስ፣ ኣነስ ብኻ መይተ ከቢረ እዩ ዝብለካ። ውርደተይን ውርደት ዝወለድክዎን ካብ ዝርእስ ብኻ መይተ እዩ ዝብለካ። ሕጂ እቲ ዝዓበየ ረብሓ ኣብ ንሕና ንሰርዖ ሲ ክብረት እዩ ምስቲ ኣገልግሎት ዝኸይድ። ሕጂ ኣብቲ ዓድና ምስ መጻኻ ግን ከመይ ኢሉ እዩ እቲ ሃገራዊ ኣገልግሎት ዝጅመር? ብደረጃ ሃገር፣ ከምዚ ብደረጃ ስድራ ቤት፣ ዓዲ ወይ ሃገር ሲ እቲ ናይ ኣገልግሎት ይፈላለ። ሕጂ መጀመርታ እቲ ሃገራዊ ኣገልግሎት ዝኸይድ ሰብስ ፍቕሪ ክህልዎ ኣለዎ። ሓላፍነት ክስከም ኢሉ ነዛ ዓዲ እዚኣስ ዕላማ እውን ክህልዎ ኣለዎ። ነዛ ዓዲ እዚኣስ ተሓፋሪት፣ ዘይትድፈር፣ ክብርቲ ክትከውን ዋጋ ክኸፍል እየ። ካብ ዕድመይ 2 ዓመት፣ 3 ዓመት፣ ዓመትን ገለን ክህባ እየ ኢሉ እዩ ዝኸይድ። ሕጂ ኣብ ኤርትራ ካብ 94 ክሳብ 98 ቅድሚ ኲናት ምጅማሩ ዝነበረ እዋንስ እቲ መንእሰይ ከምኡ ኢሉ እዩ ዝኸይድ ነይሩ። በቃ ሃገራዊ ኣገልግሎት ፈጺሙ ዝመጸ ሰብ ክቡር እዩ። በቃ ዋላ ኣብ ዓዲ ኣብ ጎይላስ ደርፊ እየን ዝደርፋሉ። ኮቦሮስ ንዘገልገለ ንሃቦ ኢለን ድሕሪ ዝደርፋልካ ኮይነን፣ በቃ ኣገልግሎት ሲ ማዕረ ክንደይ ክቡር ሰብ ምዃንካ እየን ዝነግረካ ዘለዋ። ሕጂ እቲ ኣገልግሎት ሲ ብጣዕሚ ምስቲ ኣካል ናይ ብጥርኑፍ ዝነብር፣ ናትና ናይዞም ምስታይ ጥራይ እውን ኣይኮነን። ዝኾነ ብጥርኑፍ ዝነብር ሲ ኣገባቡ ይፈላለ፣ ኣብ ገሊኡ ይሕይል፣ ኣብ ገሊኡ ይደክም እምበር እንዳተገላገልካ ኢኻ ትነብር። ሕጂ ኣብ ዓድና ካብ 2004 ክሳብ 2000፣ እዚ ካብ 94 ክሳብ 98 ዝነበረ እዚ፣ ወይ ክሳብ 97፣ በቃ ንሱ እዩ እቲ ኣገልግሎት ዝበሃል። ሕጂ ኣገልግሎት ግን ተገዲድካ፣ ተገፊፍካ ትኸዶ፣ እሱ ኣገልግሎት ኣይኮነን። ተገዲድካ ብእዝንኻ ተወጢጥካ ትኸይድ፣ ክብረት የብልካን ኣብኡ፣ ኣብኡ ፍቕሪ የብልካን፣ ዋላ ሓንቲ ሓላፍነት እውን ኣይትስከምን ኢኻ። ዝረኣየካ ዕላማ እውን የለን። እዚ እንድሕሪ ብዘይ ዕላማ፣ ብዘይ ክብረት፣ ብዘይ ፍቕሪ ትገብሮ ነገር ተገልግል ኣይኮንካን ዘለኻ። ኣብዚ ተገዲድካ ኣብ ሓደ ግዱድ ወይ ድማ ኣብ ሓደ ናይ ባርነት መቑሕ ኢኻ ኣቲኻ ዘለኻ። ሕጂ ኣብ ዓድና ዘሎስ ድሕሪ 2001፣ ብፍላይ ድሕሪ 2003 ተምሃሮ ካልኣይ ደረጃ ገዲድካ ብዘይድልየቶም ወይ ድማ ኣይንኸይድን ኢና እንተኢሎምኻ ገፊፍካ ወሲድካ ናብ ሓደ መጀመሪ እምበር መወዳእታ ዘይብሉ ናይ ባርነት። ሕጂ ባርያ ነቲ ባርያ እንተደሊኻ ኣሸባሪ ትቕይሮ፣ እንተደሊኻ ምእዙዝ ትቕይሮ፣ እንተደሊኻ ሃዳም ትገብሮ፣ ገለ ከምዚ ዝተፈላለየ ስታይ ትገብሮ ማለት እዩ። ግን ዝተዋረደ፣ ክብረት ዘይብሉ፣ ፍቕሪ ዘይብሉ፣ ዕላማ ዘይብሉ ኢኻ ትኸውን ማለት እዩ። እታ ውፅኢት እታ ናትና ዝገብርዋ ዘለዉ ሕጂስ ንሕና ብድልየትና ነገልግል ዝነበርና፣ ክብረት፣ ፍቕሪ ዝርዳኣና ዝነበረ፣ ዕላማ ዝነበረና ሕብረተሰብ ናብ ክብረት ዘይብልና፣ ዕላማ ዘይብልና ሕብረተሰብ ቀይሮም። ሕጂ ድሕሪ 2003 ኣብ ኤርትራ ሃገራዊ ኣገልግሎት ዝኾነ ኣገልግሎት የለን። ኣገልግሎት ዝህብ ሰብ ንስድርኡ ኣገልግሎት ዝህብ የለን፣ ንደቁ ዝህብ የለን፣ ንስድርኡ ንዝኾነ ንሃገሩ ዝህብ የለን። ከምዘይንህብ እቲ ክብሪ ገሊፅካያ ነርካ። እዚ ኣገልግሎት ሲ ክብሪ እዩ፣ በቃ ሃገራዊ ክብሪ እዩ። እዚ ክብሪ እዚ ግን ኣዕንዮሞ ማለት እዩ። ያ፣ ቴንክ ዩ። ኣብኡ ከለኻ ሓደ መንእሰይ ሲ ንስድርኡ ከገልግል ዘይክእል እንተኾይኑ ወይ ንስድርኡ ከገልግል እንተ ደኣ ዕድል ዘይሂብካዮ፣ ምስታ ግፋ ተሓሒዝካ ማለት እዩ። ንሃገር ከገልግል ይከኣል ይኸውን ድዩ? ምሽ ኣለካ ከም ኖርማል ሎጂክ ክትሓስቦ ከለካ ሲ ስድርኡ ዘገልግሎም ስኢኖም ከለዉ ገፊፍካ ወሲድካዮስ ሃገር ከገልግል ይኽእል ድዩ? ኣይክእልን እዩ። ሕጂ እቲ ግፋሲ በቃ ሃገራዊ ሽበራ ኢልና ኢና ንሕና ዲፋይን ጌርና። ነቲ ግፋስ ሃገራዊ ሽበራ እዩ። ሓደ ሰብ በቃ ንስድርኡ የገልግል ነይሩ ኸውን ገለ መለ ብዛዕባ ካብ ስድርኡ ትዓቢ ዘፍቅራ ዕላማ ትህቦ ነገር ዘላስ ኣይረዳእካዮ። ንዕኡ ዕላማ ትህቦ፣ ፍቕሪ ትህቦ፣ ከም ክብረት ዝሪኣ ስድራ ቤት እያ። ንዓኣ የገልግላ እንተሎ ኣሃ ካብኣ ትዓቢ፣ ከምዚ ኣቦና ወልደ ኣብ ወልደ ማርያም ዝበልዋስ ካብኣ ትዓቢ ስድራ ከም ዘላቶ፣ ካብኣ ትዓቢ ስታይ ከም ዘላቶስ እንተረዲእካዮ ከገልግለካ እዩ። ገፊፍካ ካብ ማሕረሱ፣ ካብ መደቀሲኡ፣ ካብ ቅርዓቱ ገፊፍካ እንተወሲድካዮ ግን፣ ተሸቢርካዮ ግን ብዝኾነ ስነ መጎታዊ ከገልግል ኣይክእልን። ፍቕሪ ክሕዞ ኣይክእልን እዩ። ብዛዕባ እቲ ዓዲ ኣይከላኸለላን እዩ። ዋጋ ክኸፍል ከዓ ድሉው ኣይኮነን። ቴንክ ዩ ሲራኮ። ወዲ ማይልሲ መጀመርታ ኣገልግሎት ክትህብ ዝገብረካስ ፍቕሪ ይብል ጸኒሑ። ሕጂ ሓደ መንእሰይ ከዓ ንስድርኡ ነታ ዘፍቅራ ስድራ ቤቱ ንዓ ከገልግል ጸኒሑ እሞ ከዓ ብዛዕባ ሃገር እንተ ደኣ ትዛረብ ኣለኻ ኮይንካ እታ ሃገር ከዓኒ ከፍቅራ ተዘይጌርካዮ ወይ ተዘይረዲእካዮ ሲ ብወለንቱ ከገልግል ኣይክእልን እዩ ክብል ጸኒሑ። ግን ፍቕሪ ጥራይ ክተገልግል ይገብረካ ድዩ ሲራኮ? ንኣብነት ኣብ ሃገራዊ ኣገልግሎት ሲ መጀመርታ ገደብ የብሉን እዚ ሕጂ ዘሎ ማለት እዩ። ድሕሪኡ እኹል ደሞዝ የብሉን፣ መጻኢ የብልካን። በቃ ተረዲእካ ብፕሮፓጋንዳ ኣፍቂርካ ንክንደይ ክትከይድ ትኽእል? ብኸምኡ ጥራይ ክኽየድ ይከኣል ድዩ? እወ፣ ሕጂ እንታይ ድዩ? ፍቕሪ ሃገር መሰረቱ ካብቲ ፍቕሪ ሃገር ሲ መሰረቱስ ካብቲ ፍቕሪ ዓዲ እዩ ዝብገስ። ሕጂ ንምንታይ ድና ንሕናሲ ኣብዚ ዋላ ሜትናስ ክንቅበር ንዓድና ንሰዶ ሬሳ? ሬሳ እዩ እኮ፣ መይት እኮ እዩ፣ ዋላ ሓንቲ እኮ ህይወት የብሉን። ግን እቲ ናብ መሬቱ ክቅበር ምሰዶስ ምስቲ ዓድና ዘለና መንነታዊ ምትእስሳር እዩ፣ ምስቲ ፍቕሪ ስለ ዘለና ምስ ዓድና እዩ። ሕጂ ነቲ ካብቲ ዓድና ካብቲ ስድራና ዝብገስ ፍቕሪ፣ ስድራ ቤትና እዮም እውን ብዛዕባ ፍቕሪ ዓድና ዘርእዩና። ምክንያቱ ንርስቲ ዋጋ ኣላንስቲ፣ ኣብ ደረትካን ኣብ ሰበይትኻን ዝመፀካስ ዋላ ተቓናጠት ገለ መለ ዝብል ስለ እንዳዓበሉ ስለ ደዕብዩኻ፣ ሕጂ ነቲ መሬትካ ፍሉይ ፍቕሪ እንታይ ሒዘካ? ፍሉይ ፍቕሪ ሒዘና። ሕጂ ንሱ እዩ ናብ ፍቕሪ ሃገር ዝዓቢ። ፍቕሪ ሃገር መሰረቱስ ካብ ፍቕሪ ስድራ ቤት፣ ካብ ፍቕሪ ዓዲ፣ ስድራ ቤት ካብ ዘትሕዙኻ መንገዲ እዩ ዝመፅእ። ሕጂ ፍቕሪ ሃገር ካብኡ ስለ ዝብገስ ንሕና ክንስዋኣላ፣ ነዛ ዓድና ክንስዋኣላ፣ ክንስንክለላ፣ ገለ ክንገብረላ ስታይ ኣይገብረናን እዩ፣ ኣየሸግረናን። ግን ነቲ ዘለና ፍቕሪ ሃገር፣ ነቲ ዘለና በቃ ነቲ ንዓድና ከም ነፍቅር ገለ ክንነብረላ ጥራሕ እውን ኣይኮናን እኮ ንብህጋ ንሕና ንዓድና። ኣብ ዓለም ተራእዩ ዘይፈልጥ ክንቅበረላ እውን ኢና ንብህጋ። ካልኦት ሰባት ኣይገብርዎን እዮም ኮነ እዚ። ካልኦት ሰባት ምናልባት ንዓዶም ክነብሩላ ይደልዩ እዮም። ንሕና ግን ክንነብረላ ጥራይ ዘይኮነስ ክንቅበረላ እውን ኢና ንደሊ። ነዚ ፍቕሪ እዚ ስለ ዝመዝመዙ ግን እዞም ጉጅለ ንምንታይ ተጠቂሞምሉ ነቲ ሓያል ፍቕሪ ሃገር ናትና ናብ ናቶም ውልቃዊ ዕብዳን፣ በቃ ናብ ዕብዳን ኢኻ ክትብሎ ትኽእል። ሕጂ ነሶም ከዓ ሳዋ ዝበሃል ከፊቶም፣ ነቲ ዘለና ፍቕሪ ሃገር መዝሚዞም ሳዋ ዝበሃል ከፊቶም ንዓኻ ናብ ምንታይ ይቕይሩኻ? ናብ ማሽን፣ ካብ ሰብ ናብ ማሽን ይቕይሩኻ። ነውርን ዘይነውርን ዝፈልጥ ዝነበረ ሰብ፣ ቁኑዕን ጌጋን ዘመዛዝን ዝነበረ ሰብ ኣብ ሳዋ ወሲዶም እንታይ ይገብርዎ? ነውርን ዘይነውርን ዘይፈልጥ፣ ቁኑዕን ጌጋን ዘይርድኦ፣ ካብ ሰብ ናብ ኣራዊት ድዩ ናብ ገለ ቀይርዎ። ሕጂ ኣብ ዓድና ሃገራዊ ኣገልግሎት ዘይኮነስ ሃገራዊ ሽበራ እዩ ዘሎ። ሽበራ፣ ሽበራ እዩ። በቃ ንኣብነት እንታይ ኣሎ መሲልካ ዓዊታ? ሕጂ ዝኾነ ወዲ ሓረስታይ ኣብ ዝኾነ ዓዲ ዓብዩ ሲ እንዳ ጎበዝ እንዳኾንካ፣ እንዳኣኸልካ፣ 16፣ 17 ዓመት ኣብ ትበጽሓሉ ደረጃ ተበጺሕካስ፣ ውሻጠ ኣደኻ እውን ኣይትኣቱን ኢኻ። ኣይእቶን እዩ፣ ነውሪ፣ በቃ ሰብኣይ ኣይኣቱን እዩ ናብ ውሻጠ። ሕጂ እንድሕሪ ኣደኻ የላን፣ ሓፍትኻ የላን፣ ዋላ ኣብ ስራሕ ውዒልካ መጺኻ፣ ኣዴኻ ወይ ሓፍትኻ መጺአን ምግቢ ስጋብ ዝቕርባልካስ ኮፍ ኢልካ ኢኻ ትጸንሕ። ናብቲ ውሻጠ ኣደኻ ሓሊፍካ እውን ኣይትበልዕን ኢኻ፣ ምግቢ ክትበልዕ ኣይትኽእልን። ማይ ጸሚእኻ ክትሰቲ ኣይትኽእልን። ሳዋ ወሲዶም ግን እንታይ ይገብሩኻ? ውሻጠ ናይ ኣደኻ ኣይኮነንስ፣ ውሻጠ እንዳማትካ ኣቲኻ ኣብ ቆፎ ድዩ ኣብ ድሕሪ ቆፎ ኣብ ገለ ሰብ እንዳማትካ ክትፍትሽ ይገብሩኻ። ነቲ ሰብኣይ፣ ነቲ ዋና ገዛ ኣሕፊሮም ኣብ ውሻጠ ከም ዝሕባእ ገይሮምስ፣ እንደገና ንስኻ ከዓኒ እቲ ማንም ዋላ እቲ ዋና ገዛ ኣቦይስ ውሻጠ ናይ ሰበይቱ እንታይ ይመስል ርእይዎ ኣይፈልጥን እዩ። ውሻጠ ኣድኡስ ርእዩ ኣይፈልጥን እዩ። ኣነ እውን በቃ ኣብቲ ዝኣኸልኩሉ ሰዓት ናይ ኣደይ ውሻጠስ ንምርኣይ እንታይ ኣይገብረንን ነይሩ፣ ኣይፍቀደንን ነይሩ። መጺኡ ሓደ ወተሃደር ግን በቃ ሓደ ሃገራዊ ኣገልግሎት ግን ከፊቱ ድላዩ ይገብር። ተረዲኻኒ? ሕጂ እቲ ነውርን ዘይነውርን ፈሊጡ ዝዓበየ ሰብ ኣብ ሳዋ ወሲዶም እንታይ ይገብርዎ? ኣራዊት ይቕይርዎ። ውሻጠ ኣድኡ ዘይደፍር፣ ውሻጠ እንዳማቱ ገዛ ኣትዩ ከፊቱ ዝኣቱ፣ ኣብ ቅድሚ ደቁ ሰብኣይ ዝቕጥቅጥ፣ ዝጻረፍ፣ ኣቦ ደሓን ዶ ውዒልኩም፣ ከመይ ሓዲርኩም ዝብል ዝነበረ፣ ኣታ ሰብኣይ ገለ ዝብል ይቕይርዎ። ሕጂ እዚ ጠቕላላ ንምግልጋል፣ ንዓና ነታ ሃገር ንክነገልግላ ኢሎም ዝገብርዎ ኣይኮነን። ነታ ሃገር ንክነፍርሳ፣ ንክነጥፍኣ ዝገብርዎ እዩ። ሓደ ሰብሲ በቃ ከመይ ገይሩ፣ ኣነ ከመይ ገይረ እየ ናብ ናይ ኣደይ ውሻጠ ዘይኣቱስ፣ ከመይ ገይረ እንዳ ሰብ ውሻጠ ከም ዝኣቱ ይገብሩና ከማን እንታይ ኣይኮናን፣ ኣይርድኣናን እዩ። ከመይ ገይሮም እዮም ከምኡ ዝቕይሩና? በቃ ድሓር እኮ ኣብታ ሳዋ እኮ ንሕና ሮቦት ኢና ንቕየር እኮ። ኣብ ሳዋ ወሲዶም እኮ ነቲ ሰብ ሮቦት ማሽን እዮም እኮ ዝቕይርዎ። ደቅስ ተኢሎሞ ድቅስ፣ ተስእ ተኢሎሞ ትስእ፣ ተንከባለል ተኢሎሞ እንከባለል፣ ኬድካ ኣሸብር ተኢሎሞ የሸብር። ኬድካ ገለ እሞ ከዓ ንመን? ንገዛእ ህዝቡ፣ ንገዛእ ዓዱ፣ ንካልእ ሰብ እኮ ኣይኮነን። ንዓና እኮ ካብ ናይጀርያ፣ ካብ ኣርጀንቲና፣ ካብ ገለ ወታደራት ኣምፂኦም ወይ ገለ ኣይኮኑን ዘሸብሩና። ብኣና እኮ ኣብ ሳዋ ወሲዶም ኣሸበርቲ እኮ እዮም ዝቕይሩና ንዓና። ሕጂ ኣብ ኤርትራ ሃገራዊ ኣገልግሎት ኣይኮነን ዘሎ። ሕጂ በቲ ጉልባብ ግን ነዚ ብኤርትራ ዝግበር ዘሎ ግን በቲ ናትና ሓያል ፍቕሪ ሃገር ንዕኡ መዝሚዞም በቃ መሳርሒ ጥቀምሉ እዩ። ሳዋ ግን ንሃገራዊ ኣገልግሎት ወይ ንኻልእ ኢላ ተሰርሐት ዘይኮነት፣ ንዓና ካብ ሰባት ናብ ማሽን ቀይሮም በቃ እቲ ዘይንደፍሮ፣ እቲ ክንገብሮ ዘይግብኣና ታቦት እኮ እዩ። ታቦት እኮ ዋላ ሽፍታ መፂካስ በቃ ታቦት ኣውፂና፣ ሽፍታ ታቦት ኣውፂኦም እንድሕር ለሚኖሞስ እታ ክገብራ ዝደለየ እዩ ዘቋርፃ። ሕጂ እኮ ወታደራዊ ክዳን ዝገበረ ምስ ትንባኹ እኮ እዩ ናብ ታቦት ዝኣቱ። Thank you። ኣብኡ ከለኹ እንታይ ክብለካ፣ ወዲ ማይል እንታይ ክብል ፀኒሑ? ካብ 94 ክሳብ 97 ነበረ ሲ ሰብ ብወለንትኡ ከይድ ነይሩ። ዘይግዴታ ከይድ ነይሩ። በቃ ንዓዱ ምስ ተመለሰ ከዓ ክብረት ነይርዎ። እቲ ዝኸፍሎ ዋጋ ሲ ተመሳሳሊ ምስዚ እዚኦም ሕጂ ዘለዉ ዝኸፍልዎ ዘለዉ ዋጋ። ሕጂ ከማን ይነውሕ። ሕጂ ንኣስታት ልዕሊ 20 ዓመት ከይዱ ኣሎ። ሽዑስ ን3 ዓመት ንገለ መለስ ኣብኡ ነይሩ፣ ንዓዱ ምስ መፀ ክብረት ነይርዎ። ዋጋ ነይርዎ። እቲ ሰብሲ እቲ ዝገብሮ ነገር ተረዲእዎ ብድሌቱ ይገብሮ ስለነበረ፣ እቲ ህዝቢ ከዓ ይርድኦ ስለነበረ ክብረት ነይርዎ። ክሳብ ኣብ ጓይላን ገለን ይድረፈሉ ነይሩ ኢልካ። ሕጂ ኣብዚ ዝሓለፈ 20 ዓመት ግን ድሕሪ እዚ 2001 ዘሎ ን20 ዓመት ብዘይ ደሞዝ ብዘይ ገለመለ ከርተት ይብል ኣሎ እቲ መንእሰይ። ከመይ ከ ይድረፈሉ ዘሎ ሕጂ ኸ? እቲ ክብረት ኣለዎ ዶ? እወ፣ ሕጂ እንታይ ይዝክር ኣነ፣ መጀመርያ ሳልሳይ ዙር ሓወቦይ ከይዱ ነይሩ። ሕጂ ሽዑ ግዜ ብዙሓት መንእሰያት ብፈቓዶም እዮም ዝኸዱ ነይሮም፣ ኣብ ቀዳማይ ዙርያ፣ ካልኣይ ዙርያ፣ ስጋ ሓምሻይ ዙርያ። ሕጂ ሽዑ ዓድና ድረፍ ዝነበረ ይዝከረኒ ነይሩ። ሳዋ ሓዳስ እየ ዝባ፣ ሳዋ እየ ፍረወይኒ፣ ርሕስትና ኩን እየ። ድሓር ምስ ደንጎዩ፣ ከም ድማ ኢል ዝበሎ ከበሮ ንዘገልገለ ንሃቦ ምስ መፁ ሲ፣ በቃ ከበሮ ንዘገልገለ ንሃቦ ተባሂሎም ከበሮ ወሃቡ፣ ገለ ከምኡታት ነይሩ ዓድና። በቃ ሲ እቲ ሳዋ ምኻድ ሲ በቃ ናይ ሓደ ንፉዕ ሰብ በቃ ክገብሮ ዘለዎ፣ ከይዱስ ኣገልጊሉ መፂኡስ ሓዳሩ ክገብር፣ ስድራ ቤቱ ክኣሊ ገለ እዩ ብመደብ እዩ። ዋ ንዓኺ ኢልዎ ኣገልጊልካ መፂኻ ተን ዓመትን 6 ወርሒ እንድየን ገለኻ ወዲእኻስ ድሓር ናብራኻ ትገብር ገለ መለ ብልዎም ብድድ ኢሎም ከይዶም ኣገልጊሎም መፁ ገለ ነይሩ። ሕጂ ዋላ ሽዑ እቲ ሰብ ሞራል ነይርዎ፣ ገለ ነይሩ፣ ኩሉታት ነይሩ፣ ኩሉ ነገር ነይሩ እዩ። ሕጂ ድሕሪ 2003 ግን ሕጂ እኮ ምሽ ክብሪ ክበካ፣ ሕጂ ሃገራዊ ኣገልግሎት ኣብ ኤርትራ እኮ እቲ ዝኸፍአ ነገሩ መውስቦ እኮ እዩ ዘኸልክል። ክትዋሰብ እኮ እዩ ዘይፍቀደካ ሕጂ ኣባል ሃገራዊ ኣገልግሎት ተኾይንካ። እታ ኖርማል፣ እታ መውስቦ፣ እታ ንዝኾነ በቃ ዝኾነ ትግራዋይስ መውስቦስ በቃ ዋላ ዘኽታም ኮይኑ ድኻ ኮይኑስ ዓዲ እያ ተዋስቦ፣ ዓዲ እያ ተመርዕዎ። መርዓስ ግድን ክረኽቦ ዘለዎ ነገር እዩ። ግድን ትግርኛ ኮይኑስ ክምርዖ ኣለዎ። ሕጂ ግን ሃገራዊ ኣገልግሎት መውስቦ እዩ ዘኸልኣካ። ክዋሰበካ ደሊ ሰብ የለን። ጓልካ ሃገራዊ ኣገልግሎት መፂኡ ንወድና ሃበና እንተ ኢሎምካስ ዋዕ ብዕራይ ሓሪደ ውራይ ገረስ ንሓዳሪ ሓዳር ክልጥፈላ ኢልካ ንሃገራዊ ኣገልግሎት ክህባ፣ ጓሉ ንሃገራዊ ኣገልግሎት ክህባ ዝደሊ የለን ሕጂ። እወ ስምዓኒ እንዶ ሲራኮ፣ ሓንቲ ጓል ሓዳር ጌራሲ ተመሪዓ ምስ ሓደ ኣባል ሃገራዊ ኣገልግሎት እንተ ኣብ 10 ዓመት ይመፃ ኮይኑሲ ሓጢኣት ኣይኮነን ድዩ? እወ ሕጂ ታዲያ ከምኡ እዩ። ትኽክል ኣለኻ፣ ትኽክል ኣለኻ። እቲ ክብረት ዝነበረ፣ እቲ ክብሪ ዝነበረ፣ እቲ ፍቕሪ ሃገር፣ እቲ ክብሪ ዝነበረ ሲ ናብ ምንታይ ተለዊጡ መሲልካ? ናብ ሓደ ሕሱር ነገር። በቃ ሰባት ሲ ናብ ሃገራዊ ኣገልግሎት ዝኸዱስ ኣብ መሬት ከለዉ፣ ሕጂ ኣብ ኤርትራ ቀደም ናብ ሃገራዊ ኣገልግሎት ትኸይድ ሓበን እዩ በቃ ክስምዓካ፣ ክብሪ ክስምዓካ፣ ፍቕሪ ሃገርካ እዩ ከምኡ ዘግብረካ ስጋብ ሓምሻይ ዙርያ ነበረ። ሕጂ ግን ናብ ሃገራዊ ኣገልግሎት ትኸይድ ተገዲድካ፣ ተገፊፍካ፣ ተጓሳቒልካ ኢኻ ትኸዶ። ሕጂ ኣብኡ ትኸይድ ከኣኒ ኣብ መሬት ከለኻ ገሃነም እሳት ክትርኢ ኢኻ ትኸይድ። ኣብ መሬት ከለኻስ ገሃነም እሳት ክትርኢ። እታ ዝኸፍአት እኮ ሕጂ እኮ ገዛ ክትካረይ ትኽእልን ኢኻ። ኣባል ሃገራዊ ኣገልግሎት ኮንካስ ገዛ ከካረየካ ዝደሊ ዋና ገዛ የለን። ጓሉ ክበካ ዝደሊ ኣቦ የለን። ገዛ ክትካረ፣ ስድራ ቤት ክትምርዖ ገለ እንታይ የብልካን። ኣይትኽእልን ኢኻ፣ ኣይፍቀደካን እዩ። ሰባት እውን ኣይደልዩኻን እዮም። በቃ ኣይደልዩኻን። ሰባት ሲ ንዓኻስ እንታይ ኣይገብሩኻን እዮም። ኣይደልዩኻን። በቃ እንታይ ክንገብር ንሃገራዊ ኣገልግሎት ጓልና ክንባ እዮም ዝብሉኻ። ሕጂ ብጣዕሚ ብጣዕሚ ኣብ ዘሕፍር ኩነታት፣ ኣብ ዘሕፍር ኩነታት ንሰብሲ ካብ ሰብ በቃ ኣብ ካልእ ዓለማት ዝግበር ናይ ሃገራዊ ኣገልግሎት እንታይ መሲልካ? ነቲ ሰብ ካብቲ ዓዱ ካብ ስድራ ቤቱ ሒዝዎ ዝመፀ ፍልጠት፣ ሒዝዎ ዝመፀ ቅንዕና፣ ሒዝዎ ዝመፀ ስነ ምግባር ከዕብዮን ከዕምቆን ኢኻ ኣባል ሃገራዊ ኣገልግሎት ትገብሮ። ከምቲ ወዲ ማኢት ዝበሎስ ኣቦይ ወልደኣብ ወልደማርያም ሲ ብጀካ እታ እሱ ዝፈልጣ ስድራ ቤቱስ ካልእ ስድራ ቤት ከም ዘላ ተርእዮ። ሕጂ ካብ ገዛ ሒዘዮ ዝኸይድ ፍልጠትን ቅንዕናን ስነ ምግባርን ካብ ዓድና ሒዘዮ ዝኸይድ ናብ ሃገር ምስ ከድኩ ከዓ ይዓብን ይዓምቁን፣ ክዓብን ክዓምቁን ነይርዎ። ሕጂ ግን እዚኦም ግን ከምኡ ኣይኮኑን ዝገብሩ። ነቲ ካብ ገዛይ ካብ ዓደይ ሒዘዮ ዝኸይድኩ ከማን የጥፍእዎ። ከም ዝበልኩኻስ ውሻጠ ድኻ ዘይትኣቱ ነበርካ፣ ውሻጠ እንዳማትካ ገዛ ኣቲኻ ሰብኣይ ኣብ ቅድሚ ደቁን ኣብ ቅድሚ ሰበይቱን ተሕፍሮ። እዚ ኣብ ስነ ምግባር ትግርኛ ዘይግበር ነገር እዩ። ከም ነውሪ ነገር ዝረአ ነገር እዩ። እዚ እቲ ነውሪ ዝበሃል ነገር ትገብሮ። ታቦት ኣይድፈርን። ጠቕላላ ሲ ታቦት ዘይድፈር ነገር እዩ። ታቦት ኣቲኻ ኣብኡ ፀንሑኻ ካህናትን ዲያቆናትን ተውፅእ። ተረዲኻኒ? ታቦት ሲ በቕሊ ተወጢሖም ኣቦታትናስ በቕሊ ተወጢሕኻ፣ በቕሊ ተወጢሕኻ ከማን መንበሪ ታቦት ሰጊርካ ንዓዲ ኣይእቶን እዩ። ወሪድካ ኢኻ ትኣቱ። ወሪድካስ ነቲ በቕሊ ሰባት ቆልዑ ፀዊዕኻ ንዕዎ ጥጡረ ኢልካ ኢኻ ትኣቱ። ወፂኻ ካብቲ ዓዲ ካብቲ ታቦት ምስ ሓለፍካ ኢኻ እውን በቕሊ ትስቀል። ሕጂ ግን ከምኡ ኣሎ ድዩ ኤርትራ? ንበዛ ሃገራዊ ኣገልግሎት ዝበሃል ግን እንታይ ገይሮም? በቃ ንኩሉ ነገር ሕውስ ውስ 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 ኣቢሎም ኣራኽስ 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 ኣቢሎም ዝገደፍዎ ነገር የለን። ሕጂ ሃገራዊ ኣገልግሎት ፍቕሪ ክብሪ ገለ ደይኮነስ እታ ሕስረት ከማን፣ እታ ሕስረት ንሕስረታ ከማን ኣይትረኽባን ኢኻ። በቃ ንስኻ ትሕቲ ፍጡራት ትሕቲ ሰባት ኢኻ ትረአ። ንምሉእ ሰብ መን እዩ ክርእየካ? ከም ምሉእ ሰብ ስለ ዘይርእዩኻ እዮም ጓሎም ክቡኻ ዘይደልዩ። ገዛ ከካርዩኻ ስለ ዘይደልዩ ከም ምሉእ ሰብ ስለ ዘይርእዩኻ እዮም። ትገብሮ ስለ ዘይትፈልጥ። ነቲ ሰብኣይ ኣብቲ ገዛ ዘሎስ ረሽኖ እንተ ኢሎም እውን ክትርሽን ትኽእል ኢኻ ኢሎም ይኣምኑ። ምኽንያቱ እንታይ ዋላ ሓንቲ ንስኻስ ማሽን ቀይሮም እዮም እንታይ ዝገብሩኻ? ኣብ ድላዮም ውልዑኻ የጥፍኡኻ። ሰብ ዝነበርካ እንታይ ኢኻ ትቕየር ኣብኡ ምስ ከድካ? እንታይ ኢኻ ትኸውን ዝፈልጥ ሰብ ኣሎ? ድሓር መኣስ ትጅምር እምበር መኣስ ትውድእ ኸዓ እንታይ ኣይኮነን ኣይትፈልጥን ኢኻ። ስለዚ ሲ ብጣዕሚ ከማን ብጣዕሚ ዘሕዝን ብጣዕሚ ዘሕፍር እዩ ኣብ ዓድና ዝግበር ዘሎ ብሽም ሃገራዊ ኣገልግሎት ኢልካ ማለት እዩ። ያ ቴንክ ዩ ቴንክ ዩ ሲራኮ። ወዲ ማይል ኣንተቦይ እንታይ ይርኢ ነይረ ሲ ናይ ሽወደን ሲ ሃገራዊ ሰራዊታ ሲ ቁፅሩ ክንደይ ገለ ኢለ ጎግል ገይረስ እቲ ቀዋሚ ኣባል ሰራዊት 44,000 እዩ። እቲ መዓልታዊ ስራሕ ዘሎ ከዓኒ 23,600 እዩ። እዚ ምስ ቴክኖሎጂ ማለት እዩ። ሕጂ እቲ ቁፅራዊ ሓቂ የብልናን እምበር ኣብ ኤርትራ መንእሰይ ልዕሊ 60 ሚእታዊት እዩ። በቲ ዝወሓደ ቁፅሪ ተሪኢኻዮ ከዓ 3 ሚልዮን ህዝቢ ኣለዋ ኤርትራ ተልካ 60 ሚእታዊት ናይዚ 1 ሚልዮንን 800,000ን እዩ፣ 1.8 ሚልዮን። ናይ ግብፂ ይርኢ ነይረ፣ 750,000 ሰራዊት ኣለዋ። እዚ ማለት ጠቕላላ ብምሉእ እቲ ሰራዊት ማለት እዩ፣ እቲ ዕቑር ሰራዊትን እቲ መደበኛ ሰራዊትን። ሕጂ እንታይ እዩ ዕላምኡ ንምዃኑ እቲ ሃገራዊ ኣገልግሎት ሲ እንታይ እዩ ዕላምኡ ነይሩ? እንተ ደኣ እዘን ኣብ ቀዳማይ ዓለም ዘለዋ ሃገራት ንኣብነት ሽወደን ልዕሊ ክልተ ዕፅፊ ናይ ህዝቢ ኤርትራ ኣለዋ። እንተ ደኣ ትሕቲ 50,000 ሰራዊት ትኸይድ ኮይና፣ ግብፂ ምስዚ ዘለዋ ብዝሒ ህዝቢ፣ ምስዚ ዘለዋ መሬት፣ ምስዚ ዘለዋ ናይ ስዊዝ ካናል እንተ ደኣ 750,000 ጥራይ ተኾይኑ እቲ ሰራዊታ ሲ እንታይ እቲ ዕላማ ናይዚ ሃገራዊ ኣገልግሎት ዕላማ እንታይ እዩ? ድሓር ዝብለካ ዘለኹ 1.8 ሚልዮን ከኣኒ በቃ ብዝወሓደ እየ ዝብለካ ኣለኹ። እቲ ህዝቢ ኤርትራ ሲ 3 ሚልዮን እዩ እንተ ኢልካዮ፣ 1.8 ሚልዮን መንእሰይ እዩ። እዚ መንእሰይ እዚ ከዓ ብምሉእ ወይ ኣብቲ ሃገራዊ ኣገልግሎት ነይሩ፣ ወይ ኣብኡ ኣሎ፣ ወይ ብኡ ሓሊፉ፣ ወይ ካብኡ ነይሩ መይቱ ኣሎ ማለት እዩ። ሕጂ እንታይ እዩ ዕላሙ ነይሩ? ስለምንታይ ክንዲ ሰራዊት ዘድሊ? እቲ ሃገራዊ ሰራዊት እንታይ ክመስል ኣለዎ? ወይ ሃገራዊ ኣገልግሎት ሲ ሰራዊት ክንደይ እዩ ክኸውን ዘለዎ ቁፅሩ? እንታይ እዩ ክመስል ዘለዎ ንመፃኢ? ቁርብ እስከ እዚኣ ቁርብ ኣንክሰኒ እሞ ንክንቅፅላ። ኣብዚ ወዲ ትኹል ደሪፉ ነይሩ ብዛዕባ ሳዋ፣ ሳዋሲ ሳዋ መመልመሊት መንእሰይ ገለ ኢልዋ ነይሩ ኣብቲ መጀመርያ። ሕጂ ሳዋ ፅቡቕ እዩ፣ ከምኡ ዕላማ በቃ መንእሰያት ክምልመሉ፣ መንእሰያት ዝያዳ ሓላፍነታውያን፣ ዝያዳ ኣፍቀርቲ ሃገሮም፣ ዝያዳ ንክብረት ክስታይ ዝህቡ ኮይኖም ክመፁ ፅቡቕ ነይሩ። ሕጂ ግን ሳዋ ከምኡ ድያ ዘላ? ሳዋ ድሕሪ 2003ስ ናብኡ ድያ ኮይና? ሕጂ ሃገራዊ ኣገልግሎት ዝበሃል ዋላ እቲ ግዱድ ምሽ ኣሎ። ንኣብነት ኣብ ይርኢ ነይረ ናይ ደቡብ ኮርያ፣ ናይ ታይዋን። ደቡብ ኮርያ ሕጂ ካብ ሰሜን ኮርያ ስግኣት ኣለኒ ስለ ትብል፣ ታይዋን ካብ ቻይና፣ እስራኤል ከዓ እዚአን ጎረባብታ ዘለዋ ስታይ ኣሎ። ሕጂ እዚአን ግን ካብ ዓመትን ገለን፣ ካብ 4 ወርሒ ክሳብ 3 ዓመት እዩ እቲ ዝነውሐ። እቲ ሰብ ካብ ዕድሙ 3 ዓመት ወይ 2 ዓመት ወይ ገለ ኣዋሪሕ እዩ ዝህብ። እዚ ሕጂ ሳዋ ከምቲ በቃ መንእሰያት ትምልምል፣ መንእሰያት በቃ ኣካላዊ ኣእምራዊ ምድላዋት ክገብሩ ንሃገሮም ክከላኸሉ እንተኮይኑ ፅቡቕ ነይሩ። ፅቡቕ በቃ ካብ ዕድሚኡ ሓደ መንእሰይ 2 ዓመት 3 ዓመት ወይ ዓመትን ገለን እንተሂቡ ፅቡቕ ነይሩ። ሕጂ እዛ ሕጂ ዘሎ ሃገራዊ ኣገልግሎት ግን እቲ ዕላማስ ንፊልጶስ ከማን ኣይርድኦን። ንምንታይ ከምኡ ይገብሩ ኣለዉ ሲ በቃ ዋላ ሓንቲ ንዕኦም ኣይርድኦምን ኣየረድኡናን። በቃ ፊልጶስ ዝብሎ፣ ኢሳያስ ዝብሎ፣ ገለ ዝብሎስ እቲ ዕላሙስ ንምንታይ ኢኻ ክንድዚ ዝኣክል በቃ ክንደይ ሚእታዊት ካብ ህዝቢ ኤርትራ እዩ እንድዒ፣ ከም ዝበልካዮ ዝኾነ ስታቲስቲካዊ ጭብጢ የብልናን፣ ዝኾነ ሓበሬታ የብልናን ክንደይ ዝኣክል ካብ ህዝቢ ኤርትራ እዩ። ግን ኩሉ ኣባል ስድራ ቤት እዩ ኣብ ስታይ ኣብ ኣገልግሎት ዘሎ ወይ ኣብቲ ናይ ባርነት መቑሕ ዘሎ። ሕጂ እቲ ዕላማ ብመሰረት ናይ ጎግል፣ ወዲ ማይል፣ ብመሰረት ናይ ጎግል ልዕሊ 60 ሚእታዊት ህዝቢ ኤርትራ መንእሰይ እዩ። ልዕሊ 18 እዩ። ኣብ መንጎ 18ን 50ታትን ዘሎ እዩ። እቲኦም ዝተረፉ ቆልዑን ዓበይትን ዝተረፈ 40 ሚእታዊት እዮም ክስታይ ዝገብሩ። ዝኾነ መንእሰይ ከዓኒ፣ ዝኾነ ልዕሊ 18 ከዓኒ ኣባል ሃገራዊ ኣገልግሎት ተኾይኑ 30 ዓመት ተገይሩ ወዲ 48 ኮይኑ ኣሎ። ገሊኡ ተጋዳላይ ነበረ እዩ። ተጋዳላይ ነይሩ መፂኡ ክሳብ ሕጂ ኣብቲ ኣባል ናይቲ ሃገራዊ ኣገልግሎት ኣሎ። ገሊኡ ከዓ ሕጂ 18 ኣኽኢሉ ሕጂ ብቲ ኣባላት እዩ ኣሎ። ሕጂ ክትሪኦ ከለኻ ዝወፀ ዘሎ ዝሞተ ርኢኻ ካብ 1.8 ሚልዮን ተዘይ በዚሑ ኣይውሕድን እዩ። ተረዲእካኒ? ክንዲ ዝኣክል ሰራዊት ስለምንታይ ዘድሊ? ድሓር ከ እቲ ዕላማ ሃገራዊ ኣገልግሎት እንታይ ይስርሑ እሞ? እሳ እሞ ክነፅርያ መጀመርታ። እንታይ ይስርሑ? ሃገራዊ ኣገልግሎት ሲ ስለምንታይ ዘድልየካ? ሃገራዊ ኣገልግሎት ዘድልየካ ሲ ንኣብነት እቲ ምግልጋል በቃ መሰረታዊ እንዲ፣ ግን ሃገራዊ ኣገልግሎት ጥራይ በቲ ውትህድርና በዚ ናይ ወታደር ምዃን ጥራይ ክንሪኦ የብልና። ሃገርካ ሲ ተገልግለካ፣ ናፃ ትምህርቲ፣ ናፃ ሕክምና ገለ ትህበካ እንተ ነይራ ወይ ክሳብ ትኣክል 18 እንድሕር ትህበካ ነይራስ፣ ኣብ ሚኒስትሪ ትምህርቲ ድዩ ኣብተን ትካላት ናይ መንግስቲ ኣቲኻስ ከተገልግል ትኽእል ኢኻ። ግድን ወተሃደር ኣብ ውትድርና ጥራይ ኣይኮንካን ክትከውን ዘለካ። ውትድርናስ ኣብዘን ምዕቡላት ሃገራስ ወተሃደር ክትከውን እንተኮይንካስ ተወዳዲርካ፣ ብቕዓት ሃሊካ፣ ቁመትካ፣ ክብደትካ ገለ ተራእዩ እምበር ስቕ ኢልካ ስታይ ዘይኮንካ፣ ፊት ዘይኮንካ ነቲ ውትድርናስ ኣይትኣትዎን። ንዓና ግን እዚ ውትድርና እቲ ዕላምኡ እንታይ መሲልካ? ብእኩብ ነቲ ሕብረተሰብሲ ኣኪብካ ተቋጻጺርካ ንትደልዮ ዕላማ፣ በቃ ከም ድልየትካ እንዳሸበርካ ዘይተረጋግአ፣ ንስኻ ኣብ ስልጣን ትጸንሓሉ ወይ ንስኻ ናይ ምሽባር ተልእኾኻ ትገብረሉ ዕላማ እዩ እምበር፣ ካብ ምሽባር ሓሊፉስ እዚ ዝጭበጥ ዕላማ ኣለዎ፣ እዚ ወይ ዓቢ ስግኣት ኣለና እሞ ኩልና ብምውፋር፣ ኩልና ወተሃደራት ብምዃን ክንከላኸሎ ንኽእል ጸላኢ እውን የብልና። በቃ ጸላኢ ሕጅስ ወያነ እንድዩ እቲ ጸላኢ ዝበሃል። ወያነ ንባዕሉስ እንታይ ሰራዊት ነይሮም? ኣብቲ ኢትዮጵያ ከሎ፣ ኢትዮጵያ ክንዲ ገለ ትኸውን ክንድኡ ሰራዊት ዘይነበራሲ፣ ንሕና ክንድኡ ዘትሕዝ እንታይ ምኽንያት እዩ ዘለና? እንታይ ውፅኢት እዩ ከምፅእልና? እቲ ከም ዝበልካዮ 60 ሚእታዊት ድዩ? በቃ ገምጋም እዩ። ሕጂ ጎጉል ዝበልካዮስ ዝተፈላለዩ ትካላት ናይ ሕጂ ናይ ሂማን ራይትስ ዎች ሪኦ ነይረ። እቲ ገምጋም ዝኾነስ ልዕሊ ፍርቂ ሚልዮን ካብቲ መንእሰይ ዝበልካዮ መንእሰይ 60 ሚእታዊት እንድሕር መንእሰይ ኮይኑስ ልዕሊ ፍርቂ ሚልዮን ካብኡስ ብሰንኪ እዚ መጀመሪ እምበር መወዳእታ ዘይብሉ ባርነት ናብ ስደት ወፂኡ። እዚ ዕድሚኡ ከዓ ካብ ክንደይ? ካብ 18 ክሳብ 24 ዘሎ ዕድሚ እዩ። እዚኣ ማለት እንታይ ማለት እያ? ካብታ ንሳዋ ከይዱ ኣብ ሳዋ ክሳብ ስታይ ዘሎ ማለት እዩ። ካብ ሳዋስ ድሕሪ 3 4 ዓመት ይወፅእ ኣሎ፣ ምክንያቱ ይርኢ ኣሎ። ቅድሚኡ ዝነበሩ ዓበይቲ ኣሕዋቱ መፃኢኦም እንታይ ኮይኖም ኣሎ፣ ከመይ ተባላሽዩ ኣሎ ይርኢ ኣሎ። ክብረት የብሎምን፣ ንዝገብርዎ ፍቕሪ የብሎምን። ኣብ ገዝኦም፣ ኣብ ዓዶም፣ ኣብ ገለስ ዋላ ሓንቲ ክብረት የብሎምን። ሕጂ ኦኬ፣ እሞ እዚ ይርኢ ከ ኣሎ፣ ኣብቲ ናይ ቴሌቪዥን ናይ ህግደፍ ከዓ ይርኢ ኣሎ። ክብረት ዘለዎም እቶም ኣብ ስደት ዘለዉ ንሕና ንሃገርና፣ ንሕና ሃገራውያን ኢሎም ባንዴራ ስታይ ዝገብሩ እዮም። ተኸዲኖም ሳዋ መፂኦም ስታይ ዝገብሩ፣ ትግርኛ ፅቡቕ ዘይመልኩ ሰባት እዮም ክብረት ዘለዎም። እሞ ተሰዲድካ እዩ ፍታሕ ዝመፅእ። ኩሎም እዞም ኣብ ስደት ዘለዉ መንእሰያት ኩልና ዘለናስ ኣባል ሃገራዊ፣ ኣባል ኣብቲ ባርነት ዝነበርና ኢና። ገሊኦም ስድራ ቤት ዝነበሮም መፂኦም ደቆም ዘብልዕዎም ስኢኖም። መፂኦም ሃገራዊ ኣገልግሎት ከይዶም። ኣብቲ ሃገራዊ ኣገልግሎት ከ እንታይ ኮይኑ? ኣብ ሳዋስ እንታይ እያ ትገብረካ? ትምልምለካ ኣይኮነትን። ሳዋ ምስ ከድካ ናይ ስራሕ ባህሊ ዝነበረካ ስራሕ እያ ተጥፍኣልካ። ኣብ ክንዲ ስራሕ ንጎስ ተስእ ተባሂልካ ፊስካ ተሃሪምልካ ኣይኮንካ ናብ ገዛኻ ትስእ። ትማሊ ኣቐዲምካ ዝሓሰብካዮ ጽባሕ እንታይ ከም ትገብር ወዲብካ ኣንጊህካ ተሲእካ ትዓዪ። መፂኦም ዝኾነ ኣባል ሰራዊት ዝነበረ፣ ኣብዚ ናይ ኤርትራ ኣባል ሰራዊት ፃዕራም ዝነበረ ሰብ ገዛ ምስ መፀ ደንደላ ናይ ገዝኡ፣ ካንሸሎ ናይ ገዝኡ ንክኸፍት ፊስካ እዩ ዝፅበ። ዳርጋ ከምኡ እዩ። ስራሕ ኣይፈትውን እዮም። ናይ ስራሕ ባህሎም፣ ሞራሎም ገለ እዩ ዝዓሚ። ሽዑ ድኽነት ኣሎ ኣብቲ ገዛ። ኦኬ፣ ስደት ትመፅእ። እሳ እያ እታ ስታይ። ክንድዚ ዝበልካዮ፣ ክንድዚ ቁፅሪ ግን ኣየድልየን፣ ክንድዚ ቁፅርስ ኣየድልን እዩ። ከመይ ገይረን እስራኤል ሲ እዘን ኩለን ሃገራት ኣዕራብ ከቢበንኣስ ክንድኡ ዝኸውን ሰራዊት ኣለዋ። ደቡብ ኮርያ፣ ሰሜን ኮርያ ኣብ ጎረቤታ ኣስታይ ኣላ፣ ግን ክንድኡ ኣለዋ፣ ክንድኡ ድዩ ዘገልግል ሰብ? ታይዋን ገዛ ርእሳ ናይ ቻይና መዓት ምፍርራሕ ኣለዋ። ኣብ ታይዋን ግን ሰብ 4 ወርሒ ገለ እዩ ስታይ ዝገብር። ሕጂ እቲ ኣገልግሎት ሲ 3 ዓመት፣ 4 ዓመት ወይ 4 ዓመት ካብ ዓመት ናብ ገለ ዘሎ ግዜ፣ ካብ ዓመት ክሳብ 3 ዓመት ዘሎ ግዜ ንሃገርካ ምግልጋል ሲ በቃ ዝወሓደ። ኣብ ህይወትካ ከማሲ ሓድሽ ተመክሮ፣ ሓድሽ ፍልጠት፣ ተመልሚልካ እንተትመጽእ ናብቲ ሕብረተሰብ፣ ነቲ ሕብረተሰብ ዝያዳ ክብሪ፣ ዝያዳ ፍልጠት፣ ዝያዳ ዓቕሚ ደሊብካ ትመጻሉ እዩ ክኸውን ነይርዎ እቲ ሃገራዊ ኣገልግሎት። እቲ ሃገራዊ ኣገልግሎት ግን ኣሸባሪ፣ ኣርዓዲ፣ ፈራሕ፣ ዕላማ ዘይብሉ፣ ሞራል ዘይብሉ፣ ሕማቕን ጽቡቕን ዘየለሊ ዝገብረካ። ሕጂ ዝኾነ ሃገራዊ ኣገልግሎት ነዊሕ ዝገበረ ኣብ ሃገራዊ ኣገልግሎት እኮ ሕማቕን ጽቡቕን ኣየለልን እዩ። ሓሶት ጌጋ ምዃኑ ይኣምን እዩ፣ ስርቂ ስታይ ምዃኑ ኣይገብርን እዩ። በቃ ምትላልሲ ከም ሓደ ናይ ጅግንነት ስታይ እዩ ዝግለጽ። ሕጂ እቲ ሃገራዊ ኣገልግሎት ተባሂሉ ዘሎ ሲ ንዓናስ እዕኒና ዝኾነ እዚ ዝበሃል ንሃገር ንዓናስ ዝጠቅም ዕላማስ የብሉን። እቶም ይጠቅም ኢሎም ንዓና ዘሸብሩና ዘለዉ ሰባት ከዓ ኣይነገሩናን፣ ዋላ ሓንቲ ከረድኡና እውን ኣይከኣሉን። ያ፣ ቴንክ ዩ። እዚኣ ዝበልካያ፣ እዚኣ ኣብ ናይ ሁማን ራይትስ ዎች ዝበልካያ፣ ካብ 18 ክሳብ 24 ዝዕድሚኦም ሲ ከባቢ ፍርቂ ሚልዮን ብስደት ወፂኦም ዝብል መፅናዕታዊ ፅሑፍ ኣቕሪቦሞ ዝበልካዮ። ኣብዚ እንታይ ኢኻ ትርኢ? ካብ 18 ክሳብ 19 ብሳዋ ዳ ነይሮም፣ ካብ 19 ክሳብ 24 ን5 ዓመት ትፅቢት ነይርዎም ማለት እዩ። እዚ ንገብሮ ዘለና ሲ ቅቡል እዩ ኢሉ ይኣምን ነይሩ እቲ መንእሰይ ማለት እዩ። ዋላ ክሳብ 5 ዓመት ኣይትበሎ፣ ድሓን 3 ዓመት ገለስ ከምኡ ኢሉ ይኣምን ነይሩ። እተን 2 ዓመት መህደሚ መምለቒ ይፍትሽ ነይሩ ክኸውን ይኽእል ንስደት ክወፅእ። ሕጂ እቲ ኣገልግሎት ኣይኮነን ዝፅላእ። እቲ ኣገልግሎት ግን ብዘይ ረብሓ እንተኮይኑ፣ ረብሓ ገንዘብ ጥራይ ኣይኮነን። ከምዚ ትብሎ ናሕካ ክብሪ፣ ፍቕሪ፣ ኣፍቂርካ ትገብሮ ነገር እንተ ደኣ ትፅፋዓሉ ኮይንካ የሰልችወካ እዩ ንሱ እውን። ብፍቕሪ ብክብሪ ከምኡ ንሃገርካ ኢልካ ስለ ትገብሮ ዘለኻ ንመጻኢ ትጽበዮ ነገር ከኣኒ እንተ ደኣ ጸጥታኣ ዝተሓለወ ሓንቲ ልኡላዊት ሃገር ስራሕ ተፈጢራልካ፣ እቲ መንእሰይ እኮ ከምኡ እዩ ዝደሊ፣ ዋላ ሓንቲ ነገር ካልእ ኣይደልን እዩ። ክሳብ ሕጂ ን20 30 ዓመት ኣብኡ ዘገልግል ዘሎ እውን ከምዚ ክህሉ ይኽእል ይኸውን ብምባል እዩ ኮፍ ኢሉ ዘሎ፣ እቲ ዘሎ መንእሰይ ማለት እዩ። ሕጂ ቴንክ ዩ ወዲ ማይል። ሲራኮ እንታይ ክብለካ፣ እንታይ ክመስል ኣለዎ እስከ ናይ መጻኢ? መጀመርታ እዚኣ ሃገር ጅግና ኣይተኽብርን እንድያ ኮይና፣ ተረዲካኒ? ሕጂ ጅግና ክትፈጥር ብጣዕሚ ከቢድ እዩ። ቀቲልዎ እዚ ዘሎ ስርዓት፣ ኩሉ ነገር ቀቲልዎ፣ እቲ ሃገራውነት ቀቲልዎ እዩ። ብሕጂ ግን እንታይ ክመስል ኣለዎ ትብል? ሃገራዊ ኣገልግሎት ናይ ሃገርና ሲ እንታይ ክመስል ኣለዎ? ሰብ ንክንደይ ዓመት ከገልግል ኣለዎ? ደሞዙ ከመይ ክኾን ኣለዎ? ናይ ብሓቂ ከሽዑ እቲ ሃገራዊ ሰራዊት ከ እንታይ ዓይነት መልክዕ ክሕዝ ኣለዎ? ኣብዚኣ ናትካ ሓሳብ ክትበኒ እሞኒ፣ ብፍላይ ናይ ማሕበር ሸውዓተ ሓሳብ ማለት እዩ። ድሕሪ ወዲ ማይል ከኣ ንዓ ክትምልኣሉ ናይ ሎሚ መደብና ክንዓጹ ማለት እዩ። በዚኣ ጌርና። እዎ፣ ጽቡቕ። ሕጂ እንታይ እዩ፣ መጀመርያ እቲ ሃገራዊ ኣገልግሎት እንታይ ክኸውን ኣለዎ? መጀመርያ እቲ መሰረቱ እዚ ሕጂ ዘሎ፣ በዚ ሕጂ ዘሎ መዐቀኒ ኮናን ክንሪኦ ዘለና ሃገራዊ ኣገልግሎት። ሃገራዊ ኣገልግሎት ከምቲ በቃ ንፍቕሪ ንክብሪ ትገብሮ ነገር እዩ፣ ክህሉ እዩ። ግን ሃገራዊ ኣገልግሎት ኮንካ ግድን ወተሃደር ኣብ ውትድርና ክተገልግል፣ ኣብ ገለ ክተገልግል ማለት ኣይኮነን። ሰብሲ ኣብቲ ናቱ ሞያ ከይዱ ከገልግል ኣለዎ። ሃገርካ በቃ ብነፃ ሕክምና፣ ብነፃ ትምህርቲ፣ ብነፃ ገለ ትህበካ ፀኒሓ፣ ከድካ ከምቲ ዝበልኩ ኣነ ኢኖ፣ ኣነስ ኣብቲ ዓዲ ክትዓቢ ከለኹ ሲ በቃ እቲ ዓቢ እንዳሓንቀቐ፣ እንዳገንሐ፣ ስድራኻ ጥራሕ ኣይኮን ዘዕብዩኻ፣ እቲ ዓዲ ሙሉእ እዩ ዘዕብየካ። ምክንያቱ ከመይ ጌርካ ፅባሕ ንግሆ ነዚ ዓዲ ጠቃሚ ሰብ ትኸውን፣ ዘይተሸግር ሰብ ከመይ ትኸውን ገይሮም፣ ኩሉ ሰብ ንኸምኡ ፊት ገይሩ ስለ ደዕብየካ፣ ብኩሉ ብስድራ ቤትካ ጥራይ ይኮን፣ ብኩሉ እቲ ዓዲ ዘሎ ኣባል ኢኻ ተኮስኪስካ ትዓቢ። ኣብ መወዳእታ ምስ ዓበኻ ከዓ ንስኻ ትገብራ እንታይ እያ? ነቲ ዓድኻስ ከመይ ጌርካ ተገልግላ? ከመይ ጌርካ ነቲ ዓድኻስ ንስኻ ከዓ ነቶም ንእሽታት ኣሕዋትካ ከመይ ጌርካ እያ ትኾኖም? ነቶም ዓበይቲ ከመይ ጌርካ ተኽብሮም? እንዳተምሃርካዮ ትመፅእ ነገር እዩ። ሕጂ ንሕና እቲ ዓድና ነፃ ሕክምና፣ ነፃ ትምህርቲ፣ ነፃ ገለ ሂባትናስ ከመይ ጌርና ኢና ካብ ዕድመና 3 ዓመት ብነፃ ነገልግላ? እዚኣስ ኖርማል ንዝኾነ ሰብ እንድሕር ኣረዲእካዮስ ነዚኣ ክገብራ ዘይደሊ ሰብ የለን። በቃ ከይዱ ግን ኣታ ሃገራዊ ኣገልግሎት ክኸደስ ምስ ከደስ ነቲ ዝነበሮ ፍልጠት ፍልጠት ክውስኸ ኣለዎ፣ ነቲ ዝነበሮ ልቦና ልቦና ክውስኸ ኣለዎ፣ ነቲ ዝነበሮ ርድኢት ርድኢት ክዕቢ ኣለዎ ብዛዕባ ሃገሩ፣ ብዛዕባ ካልእ ነገር ዘለዎ እምበር ክድንቁር ኣይኮነን ዘለዎ። ክነደንቁሮ፣ በቃ ካብ ንሃገር ውፅኢታዊ፣ በቃ ንሃገር ፖሊስ ኮይኑ፣ ወተሃደር ኮይኑ፣ ሓኪም ኮይኑ፣ መምህር ኮይኑ፣ ካህን ኮይኑ፣ ገለ ኮይኑ ከገልግላ ክንዲ ዝግብኦስ ኣሸባሪ ክንገብሮ ይንደሊ ኢና ንሕና። በቃ እቲ ሰብ ሃገራዊ ኣገልግሎት ምስ ኮነ፣ እቲ ካህን ክኸውን ደሊ ካህን ይኸውን፣ እቲ ሓኪም ኮይኑ ዘገልግል ሓኪም ይኸውን፣ ገለ ይኾን። ንነፍሲ ወከፍ ሰብ ኣብዛ ሃገር ዝውለድ ሰብ እውን ጓል ዓመትን 6 ወርሕን ክተገልግል እያ፣ ወዲ 3 ዓመት ከገልግል። ከገልግሉ ከለዉ ግን በቃ ንክብሪ ንፍቅሪ ሃገር እዩ። መፃወቲ ንናይ ውልቀ ሰባት መፃወቲ ገለገለ ኣይኮነን። ከምዚ ናይ ሕጂ ንኣብነት ሲ ካብ ቀዳማይ ዙርያ ስጋብ ሕጂ 30 ዓመት ኣብ ሃገራዊ ኣገልግሎት ኮይኖም ኣለዉ። ሕጂ እዞም ሰባት እዚኦም ኣብቲ ወርቃዊ ዕድመኦም ኣብ በረኻታት ብዘይ ትምህርቲ፣ ብዘይ ፍረ፣ ብዘይ ሞያ፣ ብዘይ ገንዘብ፣ ብዘይ ገለ ሕሊፎሞ። ሕጂ ዋላ እዚ ኢሳያስ ተኣልዩ ዲሞክራሲን ቅዋምን ገርካ ነዞም ሰባት እዚኦም እኹል ኣይኮነን። ምክንያቱ ሲ ዋላ እቶም ስራሕ ዝህባ ትካላት ነዞም ሰባት እዚኦም ከስርሕኦም ኣይደልያን እዮም። ምክንያቱ ዓብዮም እዮም። ንሳዋ ክኸይድ ከሎ ወዲ 20 ዓመት እንተነይሩ 30 ዓመት ወዲ 50 ዓመት ኮይኑ ኣሎ። ሕጂ ወዲ 25 ዓመትን ወዲ 50 ዓመትን ናብ ናይ ስራሕ ናብ ሓንቲ ፋብሪካ ስራሕ ክሓቱ እንድሕር ኮይዶም ሲ እቶም ወሃብቲ ስራሕ ሲ ነቲ ወዲ 25 ዓመት እዮም ዝደልዩ። እሱ እዩ ዝጎየሎም፣ እሱ እዩ ዘድምዓሎም፣ እሱ እዩ ዝሰርሓሎም። ነዚ ወዲ 50 ዓመት ዝደልዮ ሰብ የለን። ሕጂ ዋላ ቅዋምን ዲሞክራስን ኮይኑስ እዞም ሰባት እዚኦም ከመይ ገይሮም እዮም ናብርኦም ክገብሩ? ብኸመይ እዮም ክነብሩ? ዋላ ካብ ኢሳያስ ተኣልዩ ካብ በረኻ ክስታይ ነፃ ኢኹም ኪዱ ዓድኹም ኢልካዮም ከመይ ገይሮም እዮም ክነባበሩ? ረዲኻኒ? ሕጂ ብጣዕሚ እንታይ እዩ ዝገብረካ? እቲ ሃገራዊ እንድሕሪ ክትሓስብ ጀሚርካ ሲ ብጣዕሚ ዘጨንቐካ እቲ ኩነታቶም። በቃ ንመሰረታዊ ጠለባት ናይ ህይወቶም፣ ናይ ደቆም፣ ናይ ገለኦም ካብ ደገ ዝነብር ሓዎም እዮም ዝፅበዩ ዘለዉ። ንመሰረታዊ ጠለባት በቃ ንመሰረት ጫማ ቤት ትምህርቲ ከይዱ ከመዝግቦ ንወዱስ የብሉን ሰልዲ። በቃ ቤት ትምህርቲ ከይዱ ከመዝግቦስ ካብ ሓዉ ይፅበ። እዚ ኩሉ ሓሊፉ 30 ዓመት ገይሩ ነዚ ሃገር እንታይ እዚ ኩሉ 30 ዓመት ዕድምኡ በሊዓ ገለ በሊዓስ ተሰርሐ ነገር ዘየለ፣ ዝፈረየ ነገር ዘየለ፣ ብጀካ ድኽነት፣ ብጀካ ድንቁርና፣ ብጀካ ሓሶት። ሕጂ ሓሶት እኮ ኣብ ሰራዊት ናይ ኤርትራ ኣቲኻ ሓሶት በቃ እቲ ዝበለፀ መሳርሒ እዩ። ሓደ ሰብ ኩሎም ስድራ ቤት ይቀትሎም ዕረፍቲ ንክኸይድ። በቃ ምስ ኮብለለ እንተ ኮንካ ደኣ ደንጊኻ መፂኣ ዓባየይ መይታ፣ ካልኣይ ግዜ ምስ ከዳ ብሓጎይ መይቱ፣ በቃ ቀደም ዝሞቱ ዋላ ኣተስኡ ካልኣይ ግዜ ይቀትሎም። ሕጂ እዚ ኩሉ ንምንታይ በቃ ነቲ ህይወት እንታይ ገይርዎም? በቃ ኣሰልችይዎም፣ በቃ ነውርን ዘይነውርን ጠፊኦም። እቶም ብስነ ስርዓት ብዲስፕሊን ብገለ ዝዓበዩ ሰባት ሕጂ በቃ ነውርን ዘይነውርን እውን ዘይፈላልዩ ሰባት ኮይኖም። ካብኦም ነዚ ሸባሪ ጉጅለ እታ ሓፂን ትኸብሮ፣ እታ ብረት ትኸብር ካብኦም። ረዲኻኒ? ሕጂ ርኢኻያ ምሽ ለንቀነ መፅያ ኣላ ጓል ንእሽተይ ሓፍትና ዝብኢ ሓደጋ ዝብኢ ዝነኸሳ ሃገራዊ ኣገልግሎት እያ። ጥዒቲ ከላ ተድልዮም ነይራ። ዝብኢ ምስ ነኸሳ ግን ጉሒፎማ። ክሕክምዋ ከማ እንታይ ይገበሩ? ኣበይ ነኺስዋ ዝብኢ? ርኢኽዋ እዚኣ። ኣብ ዓዲ ሓሎ ድዩ ገለ ዝበሃል ቦታ ምስ ብፆታ ከላ ዝብኢ ነኺስዋ። ዝብኢ ምስ ነኸሳ ግን በቃ ጉሒፎማ። ሕክምና ስለ ዘየለ ኣብቲ ዓዲ ኣብ ወፃኢ ከይድኪ ክትሕከም ተባሂላ። ኣብ ወፃኢ ከይዳ ክትሕከም ካበይ እያ ክተምፅእ ሰልዲ? ካበይ ኣምፂኣ ሰልዲ ትሕከም? ስድራ ኣቦኣ ሃገራዊ ኣገልግሎት፣ ኣደኣ ገለ ካበይ ኣብቲ ዓዲ ዘሎ ኣብቲ ዓዲ ሕክምና ክትሕከም ተዘይክኢላስ እንተኾንካ በቃ ካብኣ ሕጂ እንታይ ትኸብሮም? እታ ብረት ትኸብሮም፣ እታ ሓፂን ትኸብሮም። ነታ ብረት ሕጂ ወልዊሎም ገለመለ ፅቡቅ ገይሮም ኣቐሚጦማ ኣለዉ። ንዓኣ ግን እንታይ ገይሮማ? ጉሒፎማ። ሕጂ ማዕረ ክሳብ ክንድዚኡ ኣብቲ ሕብረተሰብ ክብረት ዘይብሉ እቲ ስራሕ፣ እቲ ሃገራዊ ኣገልግሎት ዝበሃልሲ ማዕረ ክንድዚ ዘዋርደካ። 30 ዓመት ካብ ዕድምኡ ነዛ ሃገር ሂብዋ ጥር ትብል ፍረ ዘየፍረየ፣ ናብርኡ ደቁ ክዕቢ ዘይክእል፣ ንደቁ ጫማ ክገዝኣሎም ዘይክእል፣ 30 ዓመት ካብ ዕድምኡ ግን ነዛ ሃገር እንታይ ገይርዋ? ኣወፊላ። ሕጂ ነዚ ኩሉ ክሕሰበሉ ዘለዎ ነገር እዩ። ብዛዕባ ሃገራዊ ኣገልግሎት ክንሓስብ ከለናስ በቃ ጥራሕ ሃገራዊ ኣገልግሎት ኣብ ኤርትራ ክህሉ ይኮና ክንሓስብ ዘለና። እዞም ሰባት ኣብ ሃገራዊ ኣገልግሎት ን30 ዓመት፣ ን10 ዓመት፣ ን20 ዓመት ገይሮም ዘለዉ ከማን ካሕሳ ክረኽቡ ኣለዎም። ካሕሳ ክረኽቡ ኣለዎም። ከይተኻሓሱ እዛ ዓዲ እዚኣሲ ክብረት ክትቦም ኣለዋ። ደቆም ክቕልቡ ይከኣሉን፣ ኣብ ቅድሚ ደቆም ይቕጥቀጡ፣ በቃ ደቆም ይንዕቅዎም። ሕጂስ ሓደ ንኣብነትሲ ሓደ ሓፍትኻስ ንሓወቦኦም ነኮኦም የኽብሩ ደቃ። ሕጂ ምክንያቱ ካብ ሓዋ ሓገዝ ትረክብ፣ ካብ ሓሙታ ሓገዝ ትረክብ ተኮይናስ ነቦኦም እንታይ ዝገብሮ ሰብ የለን። ምክንያቱ ኣቦኦም ክዳን ክገዝኣሎም ኣይክእልን፣ ጫማ ክገዝኣሎም ኣይክእልን፣ ገለ ክገዝኣሎም ኣይክእልን፣ ምክንያቱ የብሉን። ሕጂ ካብ ነቦኦም ንሓወቦኦም ነኮኦም እዮም ዘኽብሩ፣ ንዕኦም ዝናፍቁ። ንሓወቦኦም ነኮኦም እምበር ነቦኦም እንታይ ይገብርዎ? ኣይናፍቆ፣ እንታይ ይገብረሎም? ገብረሎም ኣይክእልን እዩ። ተረዲኻኒ? ምስ መፀ እውን ንባዕሉ ሕጂ ድዮም መፂኦም ክወስዱኒ፣ ገለ ድዮም ክገብሩኒ፣ እዛ ግራተይ ከይሓረስኩዋ፣ እዚኣ ከምዚኣ ከይገበርኩዋ፣ ገለ ኢሉ ብሽቁረራ እዩ ዝውድእ። ደቁ ምስ ረኣዮም ጫማ ዘይብሎም፣ ገለ ዘይብሎም፣ ዝኾነ ነገር ገብረሎም ዘይክእል ምዃኑ ምስ ረኣየ ከዓ መሊሱ እዩ ዝጭነቕ። ሽዑ ኣብቲ በረኻ ምዃን ከማን ይመርፆ። በቃ ይመርፆ ካብ ንገዝኡ ክመፅእ። ሕጂ እዚ ክሕሰበሉ ኣለዎ። ንሕና መጀመርያ ሃገራዊ ኣገልግሎት ወዲ 3 ዓመት ከገልግል እዩ፣ ጓል ዓመት 6 ወርሕን ክተገልግል እያ። እዚ ከዓኒ ዝያዳ ፍልጠት ንክውስኹ፣ ዝያዳ ክብሪ ንክረኽቡ፣ ዝያዳ ብዛዕባ ሃገሮም እውን ዓሚቕ ፍቕርን ሓያል ዝኾነ ምትእምማንን ብዛዕባ ዓዶም፣ ብዛዕባ በቃ ካልእ ነገር እውን ንክፈልጡ፣ ክምህዙ፣ ክፈላሰፉ ገለ መለ እምበር ደናቁር ክኾኑ፣ ሓሰውቲ ክኾኑ፣ ኣሸበርቲ ክኾኑ ይኮነ ዝኾነ ሰብ ሃገራዊ ኣገልግሎት ዝኾኑ። እዚኦም ካብ ቀዳማይ ዙር ጀሚሮም ስጋብ ሕጂ ኣብ ሃገራዊ ኣገልግሎት ን30 ዓመት ዕድመኦም ዝሃቡ፣ ሕሰቦ፣ ናይ መዓርግ መሰል የብሎምን፣ ደሞዝ የብሎምን፣ ገለ የብሎምን፣ ገለ የብሎምን። እዞም ሰባት እዚኣቶም ከዓ ግቡእ ካሕሳ ክረኽቡ እዮም። ምክንያቱ እቲ ካሕሳ ናቶም ሓደ ኣብ ዝመረፅዎ ከተማ ገዛ ክረኽቡ ኣለዎም። ኣብ ዝመረፅዎ ከተማስ ገዛ ክረኽቡ ኣለዎም። እታ ትተርፍ ዕድመኦምሲ ብክብረት ከሕልፍዋ ኣለዎም። ከስተማስሉ፣ ሕጂ ስራሕ ክስእን እየ፣ ኣበይ ክነብር እየ፣ ከመይ ገይረ ክነብር እየ ኢሎምሲ ክሓስቡ ክጭነቁ ገለ የብሎም። እዛ ዓድስ ክተልዕሎም፣ እዛ ሃገርሲ ክተልዕሎም ኣለዋ። ኣብ ዝመረፅዎ ከተማ ገዛ ክረኽቡ ኣለዎም። ካብ ወዲ 56 ዓመት ጥሮታ ክወፁ ኣለዎም። ናይ ጥሮታ መሰሎም ተሓልይሎም፣ ገለ ተሓልይሎም ክነብሩ ኣለዎም። ሕጂ ካብ 71 ዓመተ ምህረት ተሰሊፎም ተጋደልቲ ስጋብ ሕጂ ኣብ ውትድርና ኣለዉ። ናይ ጥሮታ መሰል የብሎም። ጥሮታ ኣይወፁን እዮም። ክሕከሙ እንተኮይኖም ሕክምና የብሎምን። ኣብ ፌስቡክ ኣብ ገለ ተሰጢሖም እዮም ዝልምኑ። ኣብ ዩቱባት ወፂኦም እዮም ዝልምኑ። ስንኩላና በቃ ንስንኩላና ምግቢ ንዕለታዊ መግቦም ስለ ዘይብሎም ኣብ ክስታይ እዮም ዝልምኑ። ኣብ ዩቱባት እዮም ዝልምኑ። መሕከሚ ስኢነ፣ ከምዚ ኮይነ፣ ክንድዚ ማህረምቲ ኣለኒ፣ ክንድዚ ክስታይ ኣለኒ ይብሉ። እቶም ስንኩላን ናይ ስንኩል መሰል ተን ዝጥቀሙለን ዓረብያ ከማን ባዕሉ እቲ ሓደ ስንኩልሲ ባዕሉ ንፋስ ክህረም ደልዩስ ክህረም ኣይክእልን። ምክንያቱ ተደፊአን እየን ዝኸዳ ተን ዊልቸር። ሕጂ ነዞም ስንኩላንና ነዞም ተጋደልቲ ንሕና በቃ ክነርክቦም ዝበለፀ እዩ። በቃ እዚ መንእሰይ ብዛዕባኦም፣ እዚ ኩሉ ወዲ ሓረስታይ ኣብ ፈቆዱ ፋሕ ኢሉ ዘሎሲ ብዛዕባኦም እንድሕር ክሓስብ ጀሚሩ፣ ብዛዕባ ዓዱ ክሓስብ ተጀሚሩ፣ እንድሕር ተወዲብና ክነርክቦም እዩ። እንተርኪብናዮም ከዓ እዛ ዓዲ ክብረት ከም ትቦም፣ በቃ ናይ ዘለኣለም ኣብ ታሪክና ሲ ዘለኣለም ክቡራት ሰባት ኮይኖም ከም ዝነብሩ ክነርእዮም ኢና፣ ክንገብር ኢና እንተርኪብናዮም። እዚኦም ናይ ሃገራዊ ኣገልግሎት ግን በቃ ክነርክቦም ኢና ግድን። ዋላ ሕጂ ሰብ ቀልጢፉ ኣይወደብ ዋላ ገለ ክነርክቦም ኢና። ምክንያቱ ጃስት ንዕኦም ሒዝና ኢና እውን ለውጢ ክነምፅእ። ንዕኦም ሲ ግድን ኣካል ናይዚ ለውጢ፣ ኣካል ናይዚ ማሕበር ክንገብሮም ግድን። ምክንያቱ ሰብ እታ ጎዲላቶ ዘላ እንተተረዲኣቶ ሲ ነታ ዝጎደለቶ ክረክብ ዘይደሊ ሰብ የለን። ተደናገረ፣ ኣብ ሃገራዊ ኣገልግሎት ከይዱ ተደናገረ፣ ገለ መለ እምበር ኣሚኑ ዝገብር የለን። ንሪኦም ኣለና እኮ እዞም ምሩኻት። ኣነ ዋላ ሓንቲ ይፈልጥ እየ፣ ወጢጦም ኣምፂኦምኒ እምበር እንታይ ዝፈልጦ ነገር ኣለኒ እዮም ዝብሉ ዘለዉ። ሕጂ ከምኡ ገብሮ ዝኾነ ነዛ ሃገር ዕድምኡ ጉልበቱ ገለ ዝሃባ ግን ክብረት ክትህቦ ኣለዋ። በቃ ናይ ጥሮታ መሰሉ ከምዞም ተጋደልቲ ኣቦታትና፣ ከምዞም ስንኩላን ኣቦታትና ከምኦም ክኾኑ የብሎምን። እዞም ኣያታትና፣ ነዞም ኣያታትና እንታይ ክንገብሮም? በቃ ክንጎየሎም ኣለና፣ ክንጎየሎም፣ ክንቃለሰሎም ኣለና፣ ክነድሕኖም ኣለና። እዛ ዓዲ ክብረት ሂባ በቃ ናይ ጥሮታ መሰሎም ብነፃ ክሕከሙ፣ በቃ ኣብ ዝደለይዎ ቦታ ከይተጨነቁ ብደለይዎ ከተማ ክነብሩ ገዛ ክወሃቦም ኣለዎ። ነታ ትተርፍ ዕድመኦም ሲ ከይተጨነቁ ከይሓሰቡ ገለ መለስ ክስታይ ክንገብር ኣለና። ምክንያቱ ኣብ ዓድና ሕጂ ዝኾነ ትካል እዩ ዘየለ። ዝኾነ ትካል፣ ኣረጋውያን ዝጥውር ትካል የለ፣ ስድራ ቤት ዘይብሎም ህፃውንቲ ዝጥውር ትካል የለ፣ ንስንኩላን ዝኣሊ ትካል የለ፣ ዋላ ሓንቲ ትካል የለ። ቴንክ ዩ ሲራኮ። ደሓን እዚ ካልእ መዓልቲ ኣርእስቲ ጌርና ክንዛረበሉ ኢና። እዚ ብዛዕባ ናይ ማሕበራዊ ፍትሒ ከመይ ክኸውን ኣለዎ፣ እንታይ ዓይነት ቅርፂ ክሕዝ ኣለዎ ኣብ ሃገርና ክንዛረበሉ ኢና። ብጣዕሚ ፅቡቅ ገሊፅካዮ። ግዜ እንዳኸደ ስለ ዝኾነ ከዓ ቁሩብ ንወዲ ማይል ዕድል ክቦ እሞኒ ብኡ ክንዓፅም ሎም መዓልቲ። ኦኬ፣ በቃ። ዝኾነ ትምልኦ ነገር ተሊካ እዩ። ያ። እንታይ ኢና ሕጂ እቲ ክንገብሮ ዘለና? ሲራክ ፅቡቅ ገይሩ ቀሚጥዎ እዩ። እቲ ብሕጂ ዘለና መደብ ነዚኦም ሃገራዊ ኣገልግሎት ሲ ፅቡቅ ገይሩ ቀሚጥዎ። ሕጂ እዚ ክንገብር ግን እቲ መጀመርታ ክመፅእ ዘለዎስ ክንውደብ እዩ ዘለና። እቲ ምውዳብ ዘለናስ፣ ክንውደብስ ስለምንታይ ኢና ንውደብ? ሕጂ ሓደ ሃገራዊ ኣገልግሎት ፀኒሑስ ኣቦ ክኸውን ኣይከኣለን፣ ኣያ ክኸውን ኣይከኣለን፣ ሓወቦ ክኸውን ኣይከኣለን፣ ኣኮ ክኸውን ኣይከኣለን። ስለምንታይ ኣይክእሉን? ከመይ ጌርካ ኣያ ትኸውን? ኩሉ ግዜ ኣባል ሃገራዊ ኣገልግሎት ዝነበረስ ቆልዓ ዘሎ እዩ ዝመስሎ። በቃ ወዲ 18 እንተወፊሩስ ገና ክሳብ ሕጂ ከም ወዲ 18 ከም ወዲ 21 እዩ ዝሪኣ ነብሱ። ሕጂስ ከመይ ገይሩ ሓላፍነታዊ ይኸውን? ከመይ ገይሩ ኣያ ይኸውን? ከመይ ገይሩ ከዓ ንክብረቱ ይቃለስ? በቃ ሕጂ እኮ ዕድመና ዋላ ኢና እኮ በቃ ሃገራዊ ኣገልግሎት ዝነበረስ ዕድምኡ ኣይፈልጦን። እንታይ ጽቡቕ እንታይ ሕማቕ ኣይፈልጥን። ሕጅስ ተወዲብና ናብ ከምዚ ዝበለ ቀውሲ እቲና ዘሎ እዚ ኣብ ዓዲ ሃሎ ዘሎ ኣሸባሪ ጉጅለ እዩ። እዚ ከዓ ብውዳበን ውዳበን ጥራይ ዝእለ። ሕጂ ክትውደብ ተኾንካ ዕላማ የድልየካ። ዕላማ ከዓ ብንጹር ኣቐሚጥና ኣለና። እዚ ማሕበር ሸውዓተ ሸውዓተ ዕላማታት ኣለና፣ ብንጹር ኣቐሚጥና ኣለና። እቲ ዋና ንቃለሰሉ ግን ቀንዲ ንቃለሰሉስ ንክብርና እዩ። በቃ ልዕሊ ማንም ሲ ንሕና ከም ሕብረተሰብስ ክብሪ ላዕሊ ዝለዓለ ዋጋ ኢና ንህቦ። ሕጂ ዝኾነ ሰብ ኣባል ሃገራዊ ኣገልግሎት ዝነበረ ወይ ዘሎ ወይ ድማ እቲ ሃገራዊ ኣገልግሎት ንኸየርክቦ ናብ ስደት ዝመፀ ሰብ ክውደብ ኣለዎ። ተወዲብና ኢና ካብዚ ሽግር እዚ ንነብስና ንዓድና ንገለ ካብ ባርነትን ካብ ሽበራን ካብ ሽቑረራን ናፃ ክንገብራ ንኽእል። እቲ ዘድልየና ዘሎ ሕጂ ግን ብዛዕባ ህግደፍ ከምዚ ዝገብር ከምዚ ዘይኮነሲ ንሕና እንታይ ኢና ክንገብር ንደሊ? ሕጂ ንሕና እንታይ ክንገብር ከም ንደሊ ፅቡቅ ገይሩ ተረዲእና። ህግደፍ እንታይ ይገብር ከም ዝደሊ ፅቡቅ ገይሩ ንዓና ከሸብረና ከም ዝደሊ፣ ከም ዘሸቁረና፣ ናብ ስደት ክንመፅእ ከማን ባዕሎም እቶም ህግደፍ ባዕሎም እቶም ጀነራላት እዮም መሪሖም ኣምፂኦምና ናብ ስደት። ንዖም ኢና ገንዘብ ከፊልና ኣብዚ መፂና። እዚኦም ናትና ውርደት ናትና ስታይ እዮም ዝደልዩ። ንሕና ከዓ ንክብረትና ክንቃለሲ ዓቢ ምኽንያት ኣለና። እዚኣ ክብለካ ዝደሊ ንዝያዳ ብዛዕባ ማሕበር ሸውዓተ እንታይ ይመስል ዕላማታቱ፣ ስለምንታይ እዩ ሕጂ እዚ ሓሳብ እዚ ሒዙ መፂኡ ብዕሙቕ ዝበለ ሰብ ክርድኦ ንዝደሊ ግን በቃ ኣብ ጎጉል ማሕበር ሸውዓተ ኢልካ ምፅሓፍ እዩ። በቃ ቅድሚት እዩ ዝመፅእ። በቃ ማሕበር ሸውዓተ ኢልካ ብትግርኛ ተፅሒፍካስ ክመፅእ እዩ። ኣብ ዩቲዩብ ቻነል ከዓ ኣብዚ ሽግ ኔትወርክ ከዓ ክረኽበና ክእል፣ ብውልቂ እውን ክድውሉልና ክእል እዩ። ሎማዓንቲ ብዚኣ ክለና ኣይታምዘ። ቴንክ ዩ ክቡራት ተኸታተልትና። መጀመርታ ወዲ ማይል ሲራክ የቐኒለይን ሎማዓንቲ። ኣብዚ ዝመፅእ ሰሙን ክምፃኩም ክፍትን እየ። ክቡራት ተኸታተልትና ናይ ሎሚ መደብና ኣብዚ ክንዓፁ ኢና። ከምዚ ወዲ ማይል ክብሎ ዝፀንሐ ብዩቱብ ሽግ ኔትወርክ ኢልኩም ክትከታተሉና፣ ኣብ ፌስቡክ ማሕበር ሸውዓተ ብግእዝ ተፅሒፍኩም ክመፃኩም እዩ። ኣብኡ ፎሎው ግበሩልና። መልእኽቲ ከዓ ስደዱ። ዝኾነ ሕቶታት ተልይኩም ወይ ርእይቶ ተልይኩም ክነመሓይሾ ዘለና መልእኽቲ ስደዱ። ንሎሚ ብዚኣ ኣኽለና መስለኒ። ቴንክ ዩ።